حدا قال أملاك كان بيبي እግዚአብሔርና አብርሃም ተስፋ ሂብዎ ከምዝ ድማ ኢሉ እዛ ኩላ ኣብ ዘፍጥረት ምዕራፍ 22 ከምዚ ኢልዎና አብርሃም ስለዚ ኣዝየ ክባርከከ ንዘርእኻ ድማ ከም ከዋኽብቲ ሰማይን ከምታ ኣብ ገምገም ባሕሪ ዘሎ ሕፃን ከብዝሖ ዘርእኻ ድማ ደጌታት ጸላእቱ ክወርስ ኢልዎ ናይ አብርሃም ዝሃቦ ተስፋ እዚ ድሕሪ አብርሃም ድማ ኒሳቅ ድማ ከምዚ ኢልዎ ኣብ ዘፍጥረት 26 እዛ ኩላ ሃገር ንኣኻን ንዘርእኻን ክህበካ እሞ ኣብዛ ምድሪ እዚኣ ስደተኛ ኮይንካ ተቐመጥ ኣነ ኸኣ ምሳኻ ክኸውን ክባርከካ እቲ ነቦኻ አብርሃም ዝመሓል ኩሉ መሕላ ድማ ከቁሞ አብርሃም ቃላይ ስለሰምዐ እቲ ሓልዎ ኢለ ዝኣዘዝክዎ ትእዛዛተይን ስርዓታተይን ሕጋጋተይን ድማ ስለዝሓለወ ንዘርእኻ ከም ከዋኽብቲ ሰማይ ከብዝሖ እዚ ኩሉ ሃገርውን ንዘርእኻ ክህቦ ህዝብታት ኩላ ምድሪ ድማ ብዘርእኻ ክባረኹ እዮም ኢልዎ ደጊሙ ድማ ያዕቆብ ከምዚ ኢልዎ እንሆ ድማ እግዚአብሔር ኣብ ልዕሊኡ ደው ኢሉ በሎ ኣነ እግዚአብሔር ኣምላኽ ኣቦኻ አብርሃምን ኣምላኽ ይስሐቅን እዛ ንስኻ ኣብ ልዕሊኣ ደቂስካላ ዘለኻ ምድሪ ንኣኻን ንዘርእኻን ክህባኤ ዘርእኻ ድማ ከም ሓመድ ምድሪ ክኸውን እዩ ንምዕራብን ንምብራቅን ንሰሜንን ንደቡብን ክሰፍሕ ኢኻ ኩላቶም ዓሌታት ምድሪ ኸኣ ብኣኻን ብዘርእኻን ክባረኹ እዮም እንሆ ኸኣ ኣነ ምሳኻ እትበል ዝበልኩኻ ክሳዕ ዝገብሮ ኣይሓድገካን እሞ ኣብ ትኸዶ ኩሉ ክሕልወካ ናብዛ ምድሪ እዚኣ ድማ ክመልሰካ ኢልዎ ሃሌሉያ ንፋስ ኣይትሪኡን ዝናሙን ኣይትሪኡን ዝሩባ ዳ ባዕሉ ማይ ይመልእ እሞ ንስኻትኩምን እንስሳኹምን ከብትኹምን ክሰትዩ ኢኹም ኢሉ እግዚአብሔር ቃሉ ዘኽብር አምላኽ እዩ ብዙሕ ዘረባ ተዛሪብና ኣብዚ ምድርሲ ምውሓጥ እዩ ዘሎ ምምካን እዩ ዘሎ ዘይምፍራይ እዩ ዘሎ ኢሉ ቃል እግዚአብሔር ግን ከምዚ ኢሉና ኣሎ ንዘርእኻ ክባርኾ ደገ ጸላእቱ ድማ ክወርስ እዩ ዝጠፍእ ዘርኢ የብልናን ዝመክን ዘርኢ የብልናን ዝወርስ ዘርኢ ኣለና ሰክሰስ ሰርስዮም ዘለውና ሃሌሉያ ሰርቫይቭ ዝገብሩ ኣይኮኑን ዘለውና ሳክሲድ ዝገብሩ ሰክሰስ ዝገብሩ ዝትኩና ወለዱ ኣለውና ንፋስ ኣይትሪኡን ደበና ኣይትሪኡን ግናኸ እግዚአብሔር ንትጎዳጉዲ ማይ ክመልኦ እዩ ክፍልፍል እዩ ምክንያቱ ዓይኒ ማይ ንሱ እዩ ሃሌሉያ ስለዚ በዚ እምነት እዚ ኣሕዋተይ እቲ ዝዝረብ ካልእ እዩ እቲ ንሪኦ ካልእ ክኸውን ይኽእል እዩ ግናኸ ሓደ እምነት ንእመን እዚ ጎዳጉዲ እዚ ማይ ክመልእ እዩ ንዘርእኻ ክባርኾ ደገ ጸላእቱ ድማ ክወርስ እዩ ዝወርስ ዘርኢ ዘለና ዝፈር ዘርኢ ዘለና ሃሌሉያ ስለዚ ሎማዓልቲ ደስ ይሉንሎ ምክንያቱ ደቅና እዚ ኒው ጀነሬሽን ከገልግላና እየን ማለት እዩ ሃሌሉያ ዝትኩኡ ሰክሲድ ትገብሩ ጀነሬሽን ሃሌሉያ ኣብዚ እንዳዕለልና ከለና እሞሽም ንግበረለን ኢሎም ምስ ዘጻአት ንበለን ኢሎም ስለዚ መዘምራን ዘጻአት መጽናና ኣለዋ ማለት እዩ ሃሌሉያ ዝፈር ዘርኢ ዘለና ብድሕሪኦም ካዝ ትስኡ ካልእ ጀነሬሽን ኣለውና ንፋስ ኣይትሪኡን ኢኹም ደበና ኣይትሪኡን ኢኹም እዚ ጎዳጉዲ ግን ተኽገብር እዩ ማይ ክመልእ ከም ምኹዓትና እዩ እምነትና ከምዚ ወሸጦ እዩ ሃሌሉያ ንታሕቲ ከምዚ ኹዓትና እዩ ሃሌሉያ ስለዚ ክንዝምር ኢና ምስአን ኮይንና እግዚአብሔር ይባርክ ሃሌሉያ አቢበተይ ኩሉ ታምራትዩ ስራሕካ አውሽጠይ ዝመልአ ውዳሴ ንኣኻ ተመስገን ብለካ እንታይ ክብል
مسكنا لقوتاي كهبي انتاي كبري تمسكن كبري انتاي كبري مسكنا لقوتاي كهبي انتاي كبري تمسكن كبري بلتو እግዚአብሔር ናይ ግብርታት ኣብ ሕይወተይ ኩሉ ተኣምራት እዩ ስራሕካ ኣብ ውሽጠይ ዝመልአ ውዳሴ ንዓኻ ተመስገን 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 እብለካ እንታይ ክብል ምስጋና ንጎይታይ ክህብ እንታይ ክብል ተመስገን ክብል እንታይ ክብል ምስጋና ንጎይታይ ክህብ እንታይ ክብል ተመስገን ክብል مسكبر دما بمعرب مسخون مانم عيكرمن نوجوع لسا وتكتب الدموع حاطنتي سرعاتا نعمدن فتوتب دمن مستمسكن تتلفون عندبت مدرن تنقل مهن كله نعجل أملاخي للمغفرات ويمرتو أفاريز الدفة تقوي لبزي تحاسبة وتسلمو نعلن حالي كان وقت متغفي أيكن كزنتو كاسي أول ملاسي قالت نقلتو كان وقت متغفي أيكن كزنتو كاسي أول ملاسي قالت نقلتو እግዚአብሔር ናይ ግብርታት ኣብ ሕይወተይ ኩሉ ተኣምራት እዩ ስራሕካ ኣብ ውሽጠይ ዝመልአ ውዳሴ ንዓኻ ተመስገን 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 እብለካ እንታይ ክብል ምስጋና ንጎይታይ ክህብ እንታይ ክብል ተመስገን ክብል እንታይ ክብል ምስጋና ንጎይታይ ክህብ እንታይ ክብል ተመስገን ክብል نتهيو كارو كوني حاب زملالو نعلة انقيرا يهبني باعلو أبنت أمنا مدغاب زبلو وحيزي فتر قويتا فتكولو بالسماء هاي فرنهدي بيما انقيرا أكنا وسهدي أملاحي قرنا أتعب ببني المنقل تسعى كوني حرني عزحني نعما كنبر بمسكنا أبدا كفر بمسكيو نعمل حالي نقل
እዩ እግዚአብሔር ንዓይ ክብርታታ ኣብ ሕይወተይ ኩሉ ታምራት እዩ ስራሕካ ኣብ ውሽጠይ ዝመልአ ውዳሴ ንዓኻ ተመስገን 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 እብለካ እንታይ ክብለ ምስጋና ንጎይታይ ክህቤ እንታይ ክብለ ተመስገን ክብለ እንታይ ክብለ ምስጋና ንጎይታይ ክህቤ እንታይ ክብለ ተመስገን ክብለ قلبي فانتي ما يرسعوا ليتكون كتفي كالا تمريتم ولا ترتبلوا نتنكي سحوا عيبكم كنفوا وعلتون محرتم كلنا ذكرتوا مسكنا حالهم رجوا إنا ربوا فانتي عيوني نعوز أغربلو سلسالو يلوز يقدس مسمعو معمرو سبب فتاتو بأسر عركم مكانو وانتقمو يبارك سمو أهو نكرو بين زنبر زفانو سلم زنورن إلو شدايو أبو كروبين زنبر زفانو سلم زنورن إلو شدايو አይትግመትን ብብዝሒ ቃላት አይትውሰንን በአእምሮ ሰባት አይትግመትን እልፍ አእላፍ ቃላት አይትውሰንን ብጠቢባን ጥበብ ኢየሱስ አብኩሉ ንላዕሊ ንላዕሊ ጎይታ አብኩሉ ንላዕሊ ንላዕሊ ዝበለኒ ኩነታት ተራእይካ ወደፊት ኢየሱስ አብኩሉ ንላዕሊ ብብዝሒ ማዕረግቲ ዋላ ተቆፀርኩ ምስጋና ክሰውን ክብረካ ረኸብኩ ኢየሱስ አብኩሉ ንላዕሊ አይትግመትን ብብዝሒ ቃላት አይትውሰንን በአእምሮ ሰባት አይትግመትን እልፍ አእላፍ ቃላት አይትውሰንን ብጠቢባን ጥበብ ኢየሱስ አብኩሉ ንላዕሊ ንላዕሊ ጎይታ አብኩሉ ንላዕሊ ንላዕሊ ናብሓሬት ዝርከብ ኢየሱስ አብኩሉ ንላዕሊ ነገስታት በፂዖም ምሕረት ዝስርዑ ሲፈጣር ኣምላኽ ምሕረት ሓያላን ኢየሱስ አብኩሉ ንላዕሊ አይትግመትን ብብዝሒ ቃላት አይትውሰንን በአእምሮ ሰባት አይትግመትን እልፍ አእላፍ ቃላት አይትውሰንን ብጠቢባን ጥበብ ኢየሱስ አብኩሉ ንላዕሊ ንላዕሊ
سجادلك وأنت العول كل فترات كبري جبال سجادلك وأنت العول بطيبك عظيم مخلقا زقرم زمسلك يلن حياني خاتمي بطيبك عظيم مخلقا زقرم زمسلك يلن حياني خاتمي እግዚአብሔር ክብሪ በቃ نقسم لك هاليلويا ተወዳዳሪ አብሰማያት ኮና ምድሪ ተረክበካን ተወዳዳሪ ብስልጣን ትገዝእ መንግስት ኻብርቶ ሓያሊ ኻብለና ኣብ ዘመናት ምሉ بسلطان تجزء منجست خبرتو حيالي خاصنا عالزمنات منو وبزابير كبري بقى وبزابير كبري بقى كبر بلك كبر بلك كبر بلك هاليلويا نقسم لك نقسم لك نقسم لك هاليلويا እግዚአብሔር ክብሪ
فسيسو عبدت بحدش وزدايقس نخبر خاص مزمور يدرس حرمين كله قراب نقوسو ما راح فرخا عبد فسيسو عبدت بحدش وزدايقس نخبر خاص مزمور يدرس زي سملكا اهنا بلا اهنا بلا في بقى اهنا بلا اهنا بلا في أحلام I say, the baby got me here to test you who you. The baby got me here to test you who you. I say, I never got me here to help you say it. I never got me here to help you say it. I say, the baby got me here to test you who you. The baby got me here to test you who you. The sun I take me to
يلو نخبرو تنبجنا مسلسلو أسعار يلو نعبيت كزنتو مسكنا هاتوري بزمرين عياني تقلتونا التفري نعبيت كزنتو مسكنا هاتوري بزمرين عياني تقلتونا التفري الذي قبلنا خلو مسكنا انتاينا ونغربلو مسكنا بعسندر المسكنا يجبالي يسوس كويتنا الذي قبلنا خلو مسكنا انتاينا ونغربلو مسكنا بعسندر المسكنا يجبالي يسوس كويتنا I say أنا بتعبي تحبي سيء أنا بتعبي تحبي سيء I say the baby تعبي تحسي for you the baby تعبي تحسي for you I say أنا بتعبي تحبي سيء أنا بتعبي تحبي سيء I say the baby تعبي تحسي for you baby, I'll be here to kiss you. I say, I never got be here to hug you, say it. I never got be here to hug you, say it. I say, the baby's I'll be here to kiss you. The baby's I'll be here to kiss you. سجيرة زخدلو نصلاتي بحيسة زخدلو نقصرتها ذليلة نقراتي حليفة زخدلو كونتاتي سجيرة زخدلو نقصراتي ذليلة زخدلو نقصرتها ذليلة زخدلو منفسو أوش تكوينو
يستمني لعل ما عبن زخيلني عولو نفاس ماتي وزي يستمني قال لوني زيت وحبني على ما يتسلسل على لوني زيت وحبني على ما يتسلسل أي ستمني على لون ساي نغل ميتيو كل من قدك نمتي زمتو تعولو نفاس تغني خبر حياة يسوع مركبي فتو وتاحي بسي أي ستنيا مركبي فتو وتاحي وسي أبان تزلو اللهم ساي أمانويل اللهم ساي اللهم ساي أمانويل اللهم ساي بيني يعطيكم اللهم ساي ثبت عني اللهم ساي كلمني اللهم ساي بيني يعطيكم اللهم ساي الفرني اللهم ساي ثبت عني اللهم ساي كلمني اللهم ساي أمانويل اللهم ساي اللهم ساي أمانويل اللهم ساي بيني يكون اللهم ساي الفرني اللهم ساي ثبت عني اللهم ساي كلمني اللهم ساي بيني يكون اللهم ساي الفرني ثبت عني اللهم ساي كلمني اللهم لعل ما عبن زخيلني عولو نفاس ماتي وزي يستمني لعل ما عبن زخيلني عولو نفاس ماتي وزي يستمني على لوني زيت وحدني قبل ما يتسلسل على لوني زيت وحدني قبل ما يتسلسل أي ستمني على لون دمسا
زمزو تعالو نفاس هجاني حبي حياة اسم يسوس عايز سمعني مركبي كتو بتاعي وتي يا باندي زلي عايز تنيا مركبي كتو بتاعي وتي الله مساي عمانويل الله مساي عمانويل الله مساي بيني وياكم الله مساي الله مساي بس عني الله مساي كلامي الله مساي بيني وياكم الله مساي يفرحني الله مساي بس عني الله مساي كلام لمني الله مساي بارك هاليلويا هاليلويا زطفئ زرئ يبلنا طفاي زرئ يبلنا زرئኻ ድማ ደጌታት ጸላእቱ ክወርስ እዩ ዘርእኻ ድማ ደጌታት ጸላእቱ ክወርስ እዩ ዘርእኻ ድማ ደጌታት ጸላእቱ ክወርስ እዩ ጎዳጉዲ ኳዓቱ ንፋስ ኣይትሪኡን ደበና ኣይትሪኡን ጎዳጉዲ ግና ማይ ከመልዩ ስለዚ ና እምነት መገዲ ኢና ንኸይድ تنريو أيقونن من الباش تزخدنوا وتزبلوا إنا نريق بأمنتي مجدنا هاليلويا እግዚአብሔር ባረክ ፓስተር ክባረኸኒው ካሉ ጀነሬሽን ከአብዝለና አምላኽ ዝተመስገነ ይሁን ናይ በሐቂ ብጣዕሚ ደስ ዘብል ዘባረኽ ዝተዋሃደ ጥዑም ድምጺ ክሒሰናና እግዚአብሔር ይመስገን ክብርና አምላኽ ይሁን ፓስተር ግርማይ ኮነ መዘምራን መቸስ ብልቦም ብዙሕ ፕላን ከውጹ ጸኒሖም ክኾኑ ተስፋ ገብር ዘዕርፈካ ክትረክብ ዘብሬካ ክትረክብ ከለኻ ተሕጎስ ኢኻ እሞ ብጣዕሚ እንድዒ ዘመአንዲዩ ዋላቲ ስምረተንዲዩ ምዋሃደን ብጣዕሚ ባህ ዘብል እስኪ ንባርከን እግዚአብሔር ይመስገን ከምዚ ዝበላ መንእሰያት ኣብ ቤት አምላኽ ተረኺበን بتعمي جزية وسيدة توم زلمة ونحوات دقف ونحوات أحد كأجزابه يبارككم سلازي أبيت أملاخ مهلا ون عب بركتي كلا أي كا نعانا نبركت مخانا نجزابه كجلجلا متجهن رأسا مهابن عب بركتي جزابه يمسكن مسكن أملاخ نمسكن نسلين نباركن كأسكي هاليلويا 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 እግዚአብሔር አቦናን አምላኽናን በጎይታ በኢየሱስ ስም ነመስግነካ አለና ብርግጽ እዘናሓት እዚን ዘንደቅና እዚን ዘሃብካና ኣብ ቅድሜኻና ኣብ ቅድሜናን ደው ክብላ ንዓኻ ከገልግላ ጸጋን ኃይልን ትጋሃትን ቅንዓትን ዘሃብካየን ምዋሃድ ዘሃብካየን ፍቅር ዘሃብካየን እግዚአብሔር ዝጠመርካየን ንስኻ ኢኻሞ በጎይታ በኢየሱስ ስም ነመስግነካ አለና እዚ ንቤተሰብ ዕረፍቲ ንማሕበርካ ዕረፍቲ نمساون እግዚአብሔር ዓብ ተስፋ ይሞ ጎይታዬን አምላኸይን እዚ ሕጅ ዝምሮ ጸንሓ ወአምላኽ ከንፈልፋል ማይ ሕጅውን በዚ ጀሚሩ መጻ ዘበነን ኩሉን አኻዝ ዝምራና አኻዝ ገልገላ ንአኻዝ ነብራ ኾና በጎይታ በኢየሱስ ስም አቤትካ ክትከላ ንጽልለና በቃልካ ህነጻ ንጽልለና በእምነትካ ዓብያ ንጽልለና እግዚአብሔር እና ወሰኻ ኸዳ እግዚአብሔር بفرحات كان بفلتات كان كعابيا نتسلل لنا እግዚአብሔር كاب كفو زبلب تحتنافك خسورا نتسلل لنا እግዚአብሔር كاب تخفوت
صلاي እግዚአብሔር አምላክ ንስኻ ምልክት ደሓን ክትገብረለን ንጽልለና ጸጋ ብልዕል ጸጋ ከተዕዝዘለን بحاو منفسك ختكسرن حجون بفلي قناعات كتلععلن نصللنا እግዚአብሔር نتذهب كاين ጸጋ እሙናት ኮይነን ክመላለሳ بግብር ምላሽ ክህባ እግዚአብሔር አምላክ ካብዛ ዓለም ዘሎ ረኽሰትን ክፉእ ነገርን ክርሕቃ ክጽየፎ እግዚአብሔር ፈጽመን ንዓኻ ቅደሳልካ እግዚአብሔር በጎይታ በኢየሱስ ስም ንዓኻ ነማዕቁበና ኣለና በጎይታ በኢየሱስ ስም ካቤትካ ንባርከና ኣለና أمرن بروخ يخون እግዚአብሔር حقنا لبن بروخ يخون እግዚአብሔር أبيت مهرتن بروخات يخون እግዚአብሔር أبيت بروخات يخون እግዚአብሔር أبزخدو برهانن ጨውን يخون እግዚአብሔር يدمق እግዚአብሔር ሽተን እግዚአብሔር ንበረኸት ይኹን እግዚአብሔር ስለሰማዕካና ነመስግነካለና حلفانا ንስኻ عزيزካ ስለተባርከን ነቶም ዝመርሕወን ዝድግፍወን ንስኻ ጥበብ ምስተውዓል ناي بونت بحر ناي دنت بحر سل ذهب كايوم نمسجنك علنا كل خبر كل مسجنا نعخا يخون تفكروا ودخا بيسوع سم آمين ما في سماي كل معلت خنزمرينا كل ساعة خنزمرينا مالك እግዚአብሔር ይባረክ نزن نحر ننافق كوينا خا قويتا يبارك أنا كوبز أنا نفسي كل جزء زنافق قويتا يباركم سك سلام مبان أشرين ما نصلينا እግዚአብሔር يبارك سمعوا እግዚአብሔር بيسوع كريستوس نمسكنا كلنا السخاء عب أملاخي خم تمسكن سلزام عالت زي تمسكن سل لوهات كاتمسكن سل حياونت كفقر خاقسنت كون تمسكن እግዚአብሔር سلام حرت كون تمسكن እግዚአብሔር سل زرد أخنا تمسكن سلماتنا زقنطات كاتمسكن ولد سل زجبر كنا تمسكن محرت كابانا سل زبزحة تمسكن እግዚአብሔር بتزل على موكيدان مسانا سل زعت خون تمسكن እግዚአብሔር سل زساجر كنا تمسكن نبرخت سل زوج أخنا تمسكن እግዚአብሔር ንኹሉ ዝሕዘና ዘበለ አግማድ ረሲ እነስ ስለዝበተካውን ስምካ ይባረክ አቦ ዝጎተና ዘበለ ኩሉ አግማድ ናይ ጥንቆላ ስለዝበተካውን ስምካ ይባረክ ካብ ኩሉ መፈንጠራ ናይ ጸልማት ስለዝባለ ኻናውን ስምካ ይባረክ ንስኻ ድንቅን መሰንክርን ይኻሞ ስምካ ይባረክ እግዚአብሔር ስለዝዋጻን መባን ዕሽርን በኢየሱስ ክርስቶስ ስምካ ይባረክ ኣለኹ ንኽብርኻ ክኸውን ድማ ጸለኹ ህዝብኻ ድማ በኢየሱስ ክርስቶስ بتمنفساو برخه زبله كل كبارخ صلله ناب عبيت نام سغار كونه لدما صلله እግዚአብሔር በነገር كله አምልኮ ምስጋና ስግደት عبيت نعخايو تفكروا تخا ኢየሱስ አሜን
እግዚአብሔር ተመስገነ ይሁን እስኪ ሕጅኻ ነዞም እግዚአብሔር ዝሃበና ደቀና ንእግዚአብሔር እሕሊፍና ክንቦሚና እስኪ መን ይሎሚ እግዚአብሔር ጸሎት ከም ዝሰምዕ ዝአምን መን ይሎሚ እግዚአብሔር ከም ፍቃዱ ዝኾነ ልማኖ ሰሚዑ ከም ዝምልሽ ዝአምን ከም ልማድ ኣይኮንናን ንጽሊ ከም ልማድ ኣይኮንናን ندقنا نبارخ بحقي እግዚአብሔር أمون يو እግዚአብሔር أمون مخانو سلنا أمنينا نصلي عين سلكنينا እግዚአብሔር كأمننتو بقبر خريناي كمزي أكيبو أبقدمينا أبقدميو بتعنا بسلام نعوخ زمرو زقومم دقنا زمنهم كله أبيتو خيسانو كقبرهم يخيل سلازي لمنو كوهابكم دلي خطره بيلنا الله بزعبا دقنا هيوتهم እግዚአብሔር كبجوا أبز مدرزي چاون برهانن غيرو كقومم نرؤسهم نمدحان نبيتهم نبيتسبهم نمعرف طراي زي كونس نزا هاجر زيا نمعرف مغنيات كخونو እግዚአብሔር ሰብ ከም ዝርኢ ኣይርእንዩ ካብ ናዝሬት ሎ ሰናይ ነገር ክወጽዩ ካብ ዝተባህለሉ ጎይታና ኢየሱስ ወጽዩ ሃሌሉያ ካብ ኤርትራ ዶ ሰናይ ነገር ክወጽዩ እግዚአብሔር ይካለ ይኸውጽእ ሃሌሉያ ኣብ ዕቤት እግዚአብሔር ተወኪልና ንደቀና ነማዕቆቦም نغنا كابزيهم هواريات يوصو كابزيهم نبيات يوصو مانم زي عقتهم مانم دو زي بلوم أملاخ مسوهم زخوني أملاخ مسوهم كوينو دنكنت أمراتن زغبر أوداتنا والدن እግዚአብሔር كتنس هاليلويا أملاخ يخيليو ولدي تخولن عقلقلتي نخيلن أملاخ جن يخيليو هاليلويا بزل بزي ندقنا خنا معقبومينا بزي امنت زي ندقنا خنا معقبومينا هاليلويا هاليلويا እግዚአብሔር ربنان املاخنان انت እግዚአብሔር ናብ ጻድቃን او اذانو دما ናብ ጸሎተን يوم كن تباهله نسخاخم ترينا نسخاخم تسمعنا اميننا دقنا حزنا بقدميخا نقربالنا أقدمنا جن እግዚአብሔር أزوم دك أزيهم كباهم تقبلنا يوم نأمنا لنا من جزء هبات ملؤ هبات نسخة مخانكا أميننا فلتنا كبرنا هبك لنا እግዚአብሔር دكنا خاء بزانو جهزيا بزام علتزيا فأدنيا تاتكوينو أبيت كخركبو نسخة سلزردا كيوم نمسكنا كلنا قويتين أملاخين زمنهم كله أبيت كختكلو نتخبر كابت حصور زفليلو أمرون مستوعلن كابا خرهبو كمتن حياونتك عدمي بزملاء كاللهم እግዚአብሔር بقومت بزعبي متن بصقا بمستوعل بطبب بفرهات كان نعبي خخدو نصلل لنا እግዚአብሔር ጎይታዬን አምላኸይን ተስፋ ወለድን ስራኽ ትሕድስ بدقوم أبحث زلوا بدقوم انتاي كخونيا مزبلو زلوا نسخا خال مخانكا خامنو እግዚአብሔር زوم قل عزيم كاب تحت خنافكا خسورو بفرهات كا እግዚአብሔር املاخ نسخا تعبيهم نابها خطابقوم بناي محرت جمد بناي فقري جمد نابهلاونتكا እግዚአብሔር املاخ كل ساعه من كم እግዚአብሔር نابلو خعبيو نعلم كنعكو علم نتمصو نغرات كله خفنفنو صدق خفقرو እግዚአብሔር املاخ لبهم كتلوت እግዚአብሔር كاب عدمن سنتهم مس علم مس حاتيات مس عمص اخي تتناخفو خعبيو እግዚአብሔር نعخا زتقدسو نعخا نسناي ግብር ዝምቹ خبره خونو እግዚአብሔር نسخا رد ايوم نبلالنا أصللهم نبلالنا ملكت كبرلهم نبلالنا ناتكام وخانو محتم كبرلهم نبلالنا እግዚአብሔር ስለሰማዓካና ነመስግነካ አለና ነቶም በትጋት ዘገልግልዎም መማህራንካ ጸጋን ጥበብን ትዕግስትን ኃይልን ሃቦም ኩሉ ዝገብርዎ ኻባኻ ዓስብ ከም ዝረኽቡ ፈሊጦም
كل نجارهم بفقر خخون بتجهات خخون بتأمانነት خخون እግዚአብሔር ንስኻት ጸጋብ ልዕል ጸጋብ ዝሓሎም ንወለዱን بكل رأينا خون خسكيسهم كعبيو እግዚአብሔር ንስኻ ደግፎም ንብላለና ስለሰማዕካና ተመስገን ክብር ሁሉ ንዓኻ ይኹን ኢየሱስ ስም አሜን ደቅና እናወጽ ኸለው ከመይቀኒኹም እግዚአብሔር ዝተመስገነ ይኹን አምላኽ ረዲእን ካብ ዝገሽኮ በሰላም ተመሊሰለኹ ስለ ጸሎትኩም ጎይታ ኢየሱስ ይባርኩም መቸስ አብዚ መድረኽ ለኻ ተጸበኻዮ ጥራይ ዘይኮነስ ዘይተጸበኻዮን ይገጥሚ اتزعبي جن انت اذا مدقنا خرق خلو خسي بتعمي يحقوس نيرا وشتي مالتيو ولا يربشنا ولا يزللو ولا جلس برو انقو عبيتو هالو انقو عمسانا هالو እግዚአብሔር ይመስገን አብዚአ ወጪኦም በመእታዎም እግዚአብሔር አብልቦም ዝተخلو بزرئي ودي بسمعو አውሽጦም ዝሐድር ነገር አለ አምላኽ ዝተመስገነ ይኹን ከምዝ ኸይረኸቡ ዝሐልፉለው إذا عدلزي ولدي بتعم تقاديلنا مسحواتهم مسحاتهم كفالته خقراربو غزي خحلفو كم زنزر انا يندقنا لمخا نابغل قلوت كي ترفه كتابعو عدل كنبوم صبقيو ناي بحقي تي رخيبنا يزلنا حلفه كنستوعل እግዚአብሔር كل ساعه امون انديو نحنا خا ترانا خنقبر كابتي زتردأكو وزودحوي زعرفلو الله تراخا زي مغبارسي نودخا قربيل كازي مفلات نقالكا قربيل كازي مفلات مسؤوم غزي زي محلاف نبينهم دلايم كغبرو معداق صعبين الله سلاذ خم ولدي كنغبرو زغبانخا بغزيو بوانو كنغبر صبغ እግዚአብሔር ጸጋ ይብዛሐልኩም ናይ በሐቅ እግዚአብሔር ምስተውዓል ይሃብኩም بكله كتقبروا زقباكم نግዚአብሔር ዘخبሩ ደቅ ምዕባይ ተረከብትና ዝኾኑ ደቅ ምዕባይ ከካለና እግዚአብሔር ጸጋ ይብዝሕን ወለዲ ወይ ተባረኽኩም ሎሚ በቃል ዘገልግለና ሐውናናቲ ቤና ለኻ ሐውናናቱ አዋ ጎይታ ኢየሱስ ይባርካ ወልካም ሐውናናት
ምናልባት መብዛሕትና ዛ መበል 9 ናይ ሙሴ ጸሎት ኣብ ቀብሪ ኢና ንዝክራ ወይ ኣብ ሓዘን ሙሴ ንምንታይ እዩ ምናልባት ኣብ ታሪክ ዘመን ህይወት ሙሴ እዛ ጸሎት ባይዘወይ ምረት ኣለዋ ከምዚ ምረት ልቢ ተስምዕ ጸሎት እያ እንድሕር ተመሊስና ዛንታ ሙሴ ርኢና ልክዕ ነዚኣ ክጽልያ ዝኽእል ኣዝዩ ዝተመረረሉ ሙሴ መዓስዩ እንድሕር ኢልና ኣብ ዘሁልቅ ምዕራፍ 10 ሰለስተ ዓበይቲ ፍጻሜታት ንልቢ ሙሴ ዝጎድእ ወይ ዘምርር ተፈጺመን ምዕራፍ 10 ክትጅመር ከላ ሚርያም ሓፍቲ ሙሴ ከም ዝሞተት ይነግረና ተቓል ውርድ ምስ በልና 1:4-5 ጥቕስ ድማ ማይ ጸሚእና ኢሎም ደቂ እስራኤል ብዙሕ ከም ዘግረምረሙ ዕግርግር ከም ዝገበሩሞ ናብ እግዚአብሔር ሙሴን ኣሮንን ምስ ቀረቡ ኸዓ ደሓን በትርኻ ውሰድ ከድካ ኸዓ ነቲ ኸውሒ ተዛረቦ ንሱ ድማ ማይ ከውፅኡ ከም ዝበሎ ሙሴ ግና ከምቲ ኣብ ከባቢ መዝሙር 105 ወይ 6 ንረኽቦ መንፈሱ አንጸርጺሮምዎ ነበሩሞ ዕሽነት ተዛረበ ሙሴ ኸዓ ብሰሮም ተጎድኤ ብልቃል ኣላትና ካብ ምሕር በርንድ ኣውት ኮይኑ ስለ ዝነበረ በትርኻ ውሰድ ስለ ዝበሎ ወሲዱ ተዛረቦ ኢሉ ክልተ ግዜ ሃሪሞ ኣውፂናልኩም ኣለና ስተዩ ክብሎም ከሎ ንሪኦ እግዚአብሔር ከዓ ኣብዛ ኣኼባ ዝንዓይ ኣይቀደስኩምንን ስለዚ ንስኻን ሓውኻን ኣይክትኣትውን ኢኹም ኣይክትሪእዋን ኢኹም እታ ናይ ምድሪ ተስፋ ከም ዝበሎ ኣብኡ ንርኢ ማለት እዩ እዚ ከዓ ኣዝዩ ልቢ ዝሰብር እዩ ንሙሴ ማለት እዩ ብድሕሪኡ ከዓ እታ ምዕራፍ ክትውዳእ ከላ ኣሮን ሓዉ ከም ዝሞተ ኣብቲ ከረን ደይብ ኣልባሱ ቆንጥጦ ንኣልኣዛር ወዱ ኣልብሶ ሓዉ ካብ ዝኽመውት ኢልዎ ኣብኡ ሞይቱ እዚ ፍጻሜ እዚ ንልቢ ሙሴ ኣዝዩ ዝኸብድ ስለ ዝኾነ ከምዚ ናይ ምረት ዝተሓወሶ ዝመስል ጸሎት ክጽሊ ይኽእል እዩ ኢልና ክንሓስብ ንኽእል ኢና ማለት እዩ ስለዚ ንሕና ካብዚኣ ምዕራፍ ክወስዳ ደልየ ዘለኹ እታ 12 እያ ጥበበኛ ልቢ ምእንቲ ክንረክብሲ መዓልታትና ክንቆጽር መሃረና ትብል ማለት እዩ ጠቢብ ዝበሃል መዓልታቱ ምቁጻር ዝተማሃረ ሰብ እዩ ገሌና ክንነብር ከለና unlimited ባላላ ሓቀ ኣብ ዝዓደ ንፈልጦ ኢና ሲም ካርድ ገለ ዋላ ናይ ቴሌፎን ገለ unlimited ኮል ከም ድሌትካ ደይውዳ ገለ unlimited ዓመታት ከም ዝተዋህበና ኮይና ኢና ንኣቱ ንወፅእ ንመላለስ ከምኡ ይኮነን ወዲ ሰብ ኣብዛ ምድሪ እዚኣ መዓልታቱ ዘመኑ ተቆፂረን እየን ተዋሂበኖ ስለዚ እተን ተቆፂረን ተዋሂበናና ዘለዋ ዓመታትን ዘመናትን ከመይ ጌርና ኢና ንጥቀመለን ዘለና ኣብ ምንታይ ኢና ነውዕለን ዘለና ናትና ፎከስ ኣብ ምንታይ እዩ ዘሎ ኣዊና ሕጂ ክንዛረብ ጥበበኛ ልቢ ረኺብካ መዓልታትካ ምቁፃር ተማሂርካ ማለት እንታይ ኻ ትገብር ዘለኻ ፎከስካ በይ ደሎ መንቀሳቐስካ ምእታውካ ምውፃእካ ነገራትካ እንታይ ዝመስል ዘሎ ማለት እዩ ምናልባት ንሕና እዘን ዘመናት ተዋሂበናና ዘለዋ ብጅምላ ከምቲ ኩሉ ግዜ ንብሎ ንኽብሪ ኣምላኽን ምስጋንውን ኢና ዘለና ኢና ንብል እዎ ከምኡ ኢኻ ሎማዓንቲ ዝርዝር ከነብሎ ኢና ውሽጢ ክነኣቱ ኢና እንታይ ማለት ኢልና ንሪኢና ዳሕራይ ስለዚ ንሕና ኣብዛ ምድሪ እዚኣ ክንነብር ከለና ንሓደ ውሱን ዕላማ ኢና ንነብር ዘለና ፍሉጥ ዝኾነ ፐርፐዝ ኣሎ ናይ ምንባርና ማለት እዩ ምናልባት ሓደ ነገር ኣብዚ ክጠቕሶ ደስ ዝብለኒ ኣብ ሓድሽ ኪዳንና ሓጢያት ከም ንፈልጦ ብግሪክ ዝተጻሕፈ እዩ እቲ ሓጢያት ዝብል ቃል ኣነ ግሪክ ኣይፈልጥን ግን ነዚኣ ክብል ኢለ ቸክ ምስ ገበርክዎ ኣማርትያ ድብል ናይ ግሪክ ቃል ተጠቂሙሉ ኣሎ ነቲ ሓጢያት ድብል ቃል እዚ ኣማርትያ ድብል ድማ እንታይ ማለት ኢለ ክሪኦ ከለኹ እንታይ ዝብል እቲ ዕላማ ምስሓት ንሓደ ዕላማ ምስሓት እዩ ትርጉሙ ስለዚ ንሕና ኣብዛ ምድሪ እዚኣ ክንመላለስ እንከለና ናይ ምምልላስናን ናይ ምንባርናን ዓላማ ክንስሕቶ ዝከኣል እዩ ድሕርና መፂና ክንርኢና ምናልባት ብዛዕባ እታ ኣማርትያ ንእሽተይ ክዛረብ ሓጢያት ማለት ዕላማኻ ምስሓት እንተደኣ ኮይኑ ምሕሳብ ወይ እቲ 10 ትእዛዝ ምፍራስ ካልእ ብዙሕ ነገራት ምግባር እንታይ እዩ እንድሕር ኢልና እሱ
ውጽኢት ናይቲ ዓላማኻ ምስሓት እዩ ንኣብነት ካብታ ኦሪጂናል ሓጢአት ካብ ሰማይ ዝተፈጸመት ቀዳመይቲ ሓጢአት ሰይጣን ዝፈጸመ ግን ካብታ ናይ ምድሪ ዝተፈጸመት ኦሪጂናል ሓጢአት ንምጻእ ኣዳም ሄዋን ኢዶም ሰዲዶም ካብታ ጽቡቕን ክፉእን እተፈልጥኦም ስለ ዝበልዑ ፍሩታ ስለ ዝበልዑ ንሱ ይኮነን ሓጢአቶም ሓጢአት ማለት እቲ ንዓኣቶም ዝነበረ ዕላማ ኣምላኽ ስለ ዝሰሓትዎ እዩ ዓላማ ኣምላኽ ከዓ ብምንታይ ኣምስሒቶሞ ንኣምላኽ ብዘይ ምእዛዞም እዩ ንኣምላኽ ብዘይ ምእዛዞም ክስሕትዎ ከሎ ኣብ መወዳእታ ከም ውፅኢቱ ከዓ ካብቲ ኣይትግበርዎ ዝተባህሉ ነገር ክገብሩ ከለዉ ንርኢ ዓላማ ኣምላኽ ንዓኣታቶም ህይወት ነይሩ እሶም ከዓ እንታይ መሪፆም ሞት መሪፆም ሓቀይ ዕላማ ኣምላኽ ንዓኣታቶም በረኸት ነይሩ ንሶም ከዓ መርገም መሪፆም ስለዚ ሓጢአት ብቐንዱ ዕላማ ኣምላኽ ኣብ ህይወትካ ኣብ ህይወትኪ ምስሓት ማለት እዩ ኣብ ሓድሽ ኪዳን ብመንፈስ ተመላለሱ ብለና ቃል ኣምላኽ ሓቀይ ብስ ካብ መንፈስ ምምልላስ ምስ ወፃና ንሳያታ ኣማርትያ ትበሃል ካብ መንፈስ ምምልላስ ምስ ወፃኻ እንታይ ክትገብር ኢኻ ከተታልል ኢኻ ዓመፃ ክትገብር ኢኻ ብዙሕ ነገራት ሽዑ ክመፅእ ስለዚ እዘን ዘመናትና እግዚአብሔር ቆፂሩ ሂብና ዘሎ ዓላማ ከይንስሕት ሎማዓንቲ ኣብ ኣተኪርና ንእሽተይ ክንዛረብ ኢና ማለት እዩ ኣብ ዘፍጥረት 47 ናይ ያዕቆብ ዛንታ ኣለና ኩላትና ከም ንፈልጦ 47:7 ዮሴፍ ንኣቡን ኣሕዋቱን ንኹሎም ንግብፂ ከም ዝወርዱ ምስ ገበሮም ኣብ ግብፂ ምስ ወረዱ ናብ ፈርዖን ያዕቆብ ኣቡ ክበፅሖ ምስ መፀ ዝኾነ ዛንታ እዩ ማለት እዩ ንፈልጦ ኢና ኩላትና ካብ 7 ከንብበ 47 ዮሴፍ ከዓ ነብኡ ያዕቆብ ኣምፅኡ ኣብ ቅድሚ ፈርዖን ደው ኣበሎ ያዕቆብ ድማ ንፈርዖን መረቆ ብዘይ ውልውል እቲ ዝንእስ በቲ ዝዓብዮ ይምረቕ እዩ ይብለና ዕብራውያን 7:7 ያዕቆብ ንፈርዖን ዝምረቆ ደሎ ፈርዖን ከዓ ንያዕቆብ ዘመን ህይወትካ ክንደይ ዓመት ይበሎ ያዕቆብ ድማ ንፈርዖን ዓመታት ዘመን ስደተይ 130 ዓመትን ዓመታት ዘመን ህይወተይ ሒደትን ኩፋኣትን እየን ክንድቲ ዓመታት ዘመን ህይወት ኣቦታተይ ብዘመን ስደቶም ኣይ ኣኽላን በሎ ዘገርም መልሲ ይብዝ ዘሎ ክንደይ ዕድሜኻ ኢልዎስ 130 ገይረ ኣለኹ ገና 17 ክነብር ኩሉ ሙሉ ዘመን ህይወቱ 137 ግናኸ ሒደትን ኩፋኣትን ክንድነ ኣቦይ ኣባሓጎይ እውን ኣኽላንን ኣቡ 180 ገይሩ ኣባሓጉ 175 ገይሩ ሞይቱ ይስሐቅና አብርሃምን ግን ሒደትን ኩፋኣትን 130 ሒደት ኣይኮነን ኩፋኣትን ሒደትን ዘብሎ ዘሎ ምኽንያት ታሪኽ ህይወት ናይ ያዕቆብ ምልሲልና እንተዳሪናዮ ኣብ ከርተት ኣብ ዓመፃ ኣብ ምድንጋር ኣብ ጓሂ ኣብ ሓዘን ይሓሊፍ ዘመን ህይወቱ ብርግጽ ኪዳን ኣምላኽ ምስኡ ነይሩ ዘይከሓድ ግና ከዘመን ህይወቱ ወዲዎ ኣሪጉ ሸምጊሉ መጽዩ ምስተሓተተ ኣይ ሒደት ኩፋኣትን እንታይ ንብል ንኸውን ኣብዛ በፂሕና ዘለና ብተን ሓሊፍና እንደለና ዓመታት ምስተወደኸ ዕድሜና ከም ያዕቆብ ሸምጊልና ኣብ ናይ መወዳእታ እንተዳኡ በፂሕና ማለት እዩ ተዳእ ሸምጊልና ኩሉ ሰብ ኣይኮነን ዝሽምግል ኣብ ሓድሽ ኪዳን ናይ ነዊሕ ዕድመ ተስፋ ዝበሃል የለን ናይ ብሉይ ኪዳን እሱ ክትስደድ ኢኻ ክትቀተል ኢኻ ክትመውት ኢኻ ምእንታይ ዝብል እግዚአብሔር ፈቲ ድማ ካብቶም 12 ሐዋርያት ሓደ እዩ ነዊሕ ዕድመ ጸኒዑ ሓደ ዮሐንስ 11 ኸሙ ይጸንዑ ግን ነዊሕ ዕድመ ድጸንሐሎ ዘይጸንሕካ ኣሎ ከም ዘለና ሕጂ ስደት የለን بسلام تنبر توهين كامنا البات جناون دحر بتحنا انتايلنا نملس نغون ندحري تملسنا زماناتنا عمتاتنا كنرين كلنا هو نجزاوير أخبير يو كم فقد أملاك تمالا لسه نبل دون خونسي كفو الزمن هو حليفة يعقوبكو كيدان أملاكو مسؤوكوي جناخه من الوقت ترينا يو مجمرتها نحوى التاليلو
ምድሪ ኣራም ክሃድም ከሎ ኣብቲ ገዛ ዝጸንሖ ዛንታ ንፈልጦ ኢና 7 ነቲኣ 6 ነቶም እንስሳታት 20 ዓመት ባኺሉ እንደገና ምስ መጸ ድማ እቲ ብሙሉእ ዘታለሎ ብደቁ ከዓ ክታለል ከሎ ንሪኦ ኣብ እርጋኑ ናይ ዮሴፍ ነገር ንሪኦ በኽሪ ወዱ ሮቤል ከም ማይ ገንፈልካ ኣብ ዓራት ኣቦኻ ደየብካ ይብሎ ስምዖንን ሎዊን ሊያ ዲና ሓፍቶም ምስተዓመፀት ዓዲ ሙሉእ ብስሕለት በስያፍ ዓመፃ ይብሎ ኣብ 49 እዚ ኩሉ መከራ ስቃይ ብዙሕ ነገር ኣሕሊፉ ብዘመኑ ስለዚ ሒደትን ኩፍኣትን እየን ክብል ከሎ ንርኢ ማለት ዓላማ ኣምላኽ ንዕኡ ከምኡ ኣይነበረን ምናልባት ኣብ ሆሴ ምዕራፍ 12 ተዳሪና እንታይ ትብል ያዕቆብ ናብ ሃገር ኣራም ሃደመ እስራኤል ምእንቲ ሰበይቲ ተገዝአ ምእንቲ ሰበይቲ ከነንብባይና ጓሳ ኾነ ኣምጫታላ ኦኬ ፕራይዝ ጋድ ኣደመ እስራኤል ድማ ምእንቲ ሰበይቲ ተገዝአ ምእንቲ ሰበይቲ ከዓ ጓሳ ኾነ እታ ርእስቲ ብላዕሊ እንተዳሪኢኹማ እታ ምዕራፍ ሓጢኣት እስራኤልን ይሁዳን ያትብል ታ ምዕራፍ ስለዚ እግዚአብሔር ሕጉስ ከም ዘይነበረ ደሓር በቲ ነቢይ ገይሩ ይዛረብ ኣሎ ሕጉስ ኣይነበረን ሓሳብ ኣምላኽ ንዕኡ ከምኡ ይነበረን ስለዚ ሓሳብ ኣምላኽ ኣብ ዘመን ህይወትና ንዓና ብርግጽ ብክርስቶስ ኢየሱስ ኪዳን ኣለና ውሉድ ኣምላኽ ኢና ግናኸ እቲ ክንነብረሉ ተዋሂብና ዘሎ ዓላማ እንታይ እዩ ኣብኡ ክንነብር ኣለና ድዩ ኣብ መወዳእታ ከም ናይ ያዕቆብ እንታይ እሞ ብላሽ ጠፊዩ ባኺኑ ወላ ሓንቲ ገበር ኩሉን ኣብ ምባል ከይንርከብ ማለት እዩ ምናልባት ኣምላኽ ረዲእዎ ከይጠቐስኮ ክሓልፍ ዘይደሊ ኣብ 49 ተሪእና ንዑ ኩሎም ደቁ ኣኪቡ ብዳሕራይ ዘመናት ዝረኽበኩም ክነግረኩም ኢሉ ከመይ ዝበለ ነቢይ ከም ዝኾነ ኣብ መወዳእታ ዘመን ህይወቱ ድማ ንርኢና እግዚአብሔር ናይ ካልኣይ ዕድል ኣምላኽ ኣሜን ክሳብ ሕጂ ዘበኸናዮ ግዜ እንተሎ ሎሚ እግዚአብሔር ዳግማይ ዕድል ክበናይ ኣሜን ካብ ሕጂ ግን ክንሓስብ ይግባአናይ ዝሰሓትናዮ ዓላማ ከይህሉ ማለት እዩ ራይ ስለዚ ኣብ ካልኣይ ነገስት ድማ ሓደ ፍሉጥ ዛንታ ኣለና ካልኣይ ነገስት ምዕራፍ 20 ኣብ ኢሳያስ ምዕራፍ 38 እውን ኣሎ ኣብ ዜና መዋዕል እውን ንረኽቦ ኢና ናይ ንጉስ ሕዝቅያስ ዛንታ እዩ ንጉስ ሕዝቅያስ ከም ንፈልጦ ካብቶም ብመገዲ ዳዊት መብዛሕትኦም ቶም ነገስታት ናይ ሰሜናዊት መንግስቲ ይኹኑ ናይ ደቡባዊት መንግስቲ መብዛሕትኦም ንኣምላኽ ዘጓሃዩ ብመገዲ የሮብዓም ወዲ ናባጥ ዝኸዱ እዮም ውሕዳት ድማ ብመገዲ ኣቡ ዳዊት ከይዱ ክልተ መገዳት ዛትየን ነይረን ንፈልጦ ኢና ዛንታ ከይነውሓና የሮብዓም እንታይ ከም ዝገበረ ንፈልጦ ኢና እታ ናይ ስሕተት መገዲ ድኸፈታ ናብ ኢየሩሳሌም ምእንታን ከይከዱ ከይግልብጥዎ መንግስቱ ኢሉ ኣብ ዳን ኣብ ቤርሸባዕን ኣብ ቤቴል ጣዖታት ገይሩ ከም ዘስሓቶ በዛ መገዲ ከዓ ብዙሓት ከይዶም ሕዝቅያስ ግን ንእግዚአብሔር መሰውኢታት ናይ በዓላት እናፍረሰ ንእግዚአብሔር እናኽበረ ንፈልጦ ኢና በዓል ሰናክሬብ ክመፅዎ ከለዉ ናይ ራብሳቀ ጀነራሉ እንታይ ከም ዝገበረ ምስ ኢሳያስ ኩሉ ዛንታ ጽቡቕ ነገር ኣሎ ሓደ ግዜ ግን ኣብዛ 20 ሓሚሙ ታዝሞተላ ሕማም ሓሚሙ ምስ ሓመመ ኢሳያስ መፂልዎ ንቤትካ ተላቦ ኣብቲያ ተላቦ ትብል ኣብቲ ሓንቲ ከዓ ቤትካ ስተናብር ትብል ቤትካ ስተናብር ተላቦ ሕጂ እንታይ ክትገብር ኢኻ ዕድሜኻ ወዲእካ ኢኻ ክትመውት ኢኻ ምስ በሎ ሕዝቅያስ ኣምሪሩ ከም ፀለየን ገጹን ኣብ መንደቕ መሊሱ ከም ዝበኸየን ቃል ኣምላኽ ይነግረና ዋታ እግዚኣብሔር ኣምላኽ ሰራዊት ኣይትሪእን ዲኻ እዚ ኩሉ ብቕንዕና ምሳኻ ተመላሊሰ ብንጹህ ልቢ ተመላሊሰስ እንታይ ኢኻ ትገብር ዘለኻ ኢሉ ኣዝዩ ምስ በኸየ ኣብ መገዲ ከሎ ተመለስ ኢልዎን ኢሳያስ ድሓን ተመለስ 15 ዓመት ክውስኸ ጸሎቱ ሰሚዕዮ ብኽያቱ ኸርእየ ኢሉ ሕጂ ኣስውዕሉ ንምንታይ ዘምፅኦ ዘለኹ ንእግዚአብሔር ምኽባር ዓላማ ምስሓት ወይ ኣብ ዕላማኻ ምንባር ካብ ምንዋሕ ዘመንን ምሕፃር ዘመንን ከም ዘይምዃኑ ከዓ ኣብዚኣ ክንሪኣ ኢና
وح زمن منبر حصير زمن منبر أيكونن قرب عمق إلنا عند أتنا عند نتصرلنا خيدي تمليسو دما تجابير زوالو خمس نجارو تنايت صحي نايت مدرخ صلالات جلا أو زلوا تأمرات نذكرينا مسكونة عصرت حمش عامت وسيغ إسقاس إذن عصرت حمش عامت زخفة تنزخفة زمانات أب تاريخ نقول إسقاس كوينه بخاطر يفونه يزولانا بخاطر يفونه سلام انتي مسلكم مجمرتا افتن عصرت حمش عامت حميم مسحويه نقوس بابيلون لبدان موروداك زتبهله ديليجيت وكلتنا منغستو ليخو غص بركتن غلن حيزوم كحغوسكا حويخا غل خبلو مسمصو تعغيسو بابيلون تاكل منغستي بابيلون تاكل منغستي انا حميم حوي غص بركت حيزوم مصيومن يلو أفلبون دهارم بحقوس كل جمجة بيت منجستي بملو داقلع كل ريوم إساس مسيو زم سوازيهم كابي موتون تاي كرأي لو كله زير أخوهم نجري لهم بملو مسبلا بملو أنت نزر أخيو كلاتن السنتر ايدي كنا أوشت بيت مقدس زلو بملو ورق برور أخو نعمل تقدس خي طرفه بابيلون زو سدالا معل تخمصين دقها بملؤهم كبركها زوص حشكرات كونو كسوديوم قال خبلو خلو ملسنا هسكاس بتعمي اذا سنبدك بتعمي اذا سنبد اذا تزارب كه صبوقي it sounds good لو صبودي زربازي اذا تزارب كه صبوقيو غناخه بزمنيسي دحنن سلام اندا يخون بزمني يخون امبر I don't care بدحري تخونه ولا حدا بقى مش لبو ايتتنكفن ايتتعسن ايسنبدن واتايو دخون دولو نغرات يقاتو لا يردا كان حنسا واي يخوم غير لازم اقد تصري يقولوا مالتيو نبابيلونان اي ترفوني نيرو منياتو خاب قدم اغزابير يلوي موسى ان سولومون اتا بيت مقدس مسرحه انت تعزيزكمني انت خبيركمني خمس خوني انت زي كونه جن كتقعز مخانا خطفق مخانا بزح نجر زنبر يكبي نير كمز كومباوند እንዳገበረ ዝከብድ ነበረ بنا ሕዝቅያስ ነገር አይኮነን ኮይኑ ባቢሎን ናብ ኢየሩሳሌም መጽኻ ምባል ማለት ኣብ ዘመኑ ኦሬዲ ኻ ይርእሎ ታ ሰሜናዊት መንግስት ድማ መጽየም ቶም አሶራውያን anyway እተኻለኢቲ አፍተን 15 ዓመት እግዚአብሔር ዘሃቦ አስተውሉ አፍተን አምላኽ ዝወሰኸሉ ዘመናት እንታይ ገይሩ ኢና ንብለና افتن أملاخ زوج سقلو عشرة عشر قال نالوات زي سكون تبلنا تخيلها نمناسي شعي وليدو افتن عشرة حمش استوسخولي مناسي توليدو أبو نقص كاسك موت كله مناسي ودع 10 عامات ينيرو which means مش وسخول 10 حمشات أفتن سالسيت عامات وليدو لو مالتي ودع 10 كل تخلو أبو سلازمته مناسي أب تاريخ تا سميناويت يكون دوباويت منغستي اتزخفه ايفل دبلك قال كمان قلت صدي اي قلت صون حنسا بندي اتزخفه وليدو حليف من البات تنكف قبلوا لكم ناي مناسي نجر قال نجرات مناسي اتابو فريسو زنبره بملو ناي طاوتات ابرخت زنبره مسوي بعلات قال مهنات مسرح وحيدو او وشتي اصد بيت املاح مسويتات بعلاتن طاوتاتن سريحو او وشت بيت املاح نايستارت مسلي سقيلو بدمنان بتمنن يطنقل نيرو نودو نتوم أمالخ تخبل بحوي أحلفو مسوات غيرو أمود داتها أمصحف أبز مصحف قدسنا يترخبنينا أبت تالمود دبال أبتنا رابايات سكريبتشر دبلو نا يهوداوያን مصحف كم نرخبو ننبي إيساياس دما بمغاز غيرو مغيزو أب كلته مقيلو كم زقتلو يزرب تاريخ أبت تالمود انت دا أخيرنا تاريخ لنا نبي إيساياس أبا حقوي نهبسيبا أديو هبسيبا قال نبي إيساياس يا سيتي
ሕዝቅያስ ዛዕባ ታሪኽ ይዛረብ ዘሎ ኤብሲባ ምዃና መጽሓፍ ቅዱስ ነገረና ግን ኣብቲ ታልሙድ ዘሎ ታሪኽ ተርእና ጓል ነቢ ኢሳያስ ኤብሲባ ሰበይቱ ነባሓጉ ግደፍዎሞ ነቢ ነባሓጉኻ ብመጋዝ ገይሩ ስለዝተቃወሞ በቲ ኩሉ ትገብሮ ዝነበረ ገርመኩም ከዓ ካብዞም ኩሎም ነገስታት ናይ ሰሜንን ናይ ደቡብን ን55 ዓመት ዝነወሐ ዝገዘ እሱ ምናሴ ኣፍተን ኣምላኽ ዝወሰኾ ሒደት ዓመታት ዝተወለደ ሰብ ማለት ስለዚ ኣብዘን ኣምላኽ ሂብና ዘሎ ዓመታት እንታይ ኢና ንገብር ዘለና ሎማዓንቲ ርእስና ንፍትሸላ መዓልቲ እያ ብቕንዕና ካብ ህይወተይ ጀሚርካ ማለት እዚ ቃል ክመፅአኒ ከሎ ገዛ በቃ ብዙሕ ግዜ በቃ ርእሰይ እናፈተሽኩ ኮፍ ኢለ ኣብተን ኣምላኽ ሂብኒ ዘሎ ዘመናትን ዓመታትን እንታይ ይገብር ኣለኹ እንታይ ይሰርሕ ዘለኹ እንታይ ዘፍሪ ዘለኹ ባይዘወይ ንሕና ድሒና ዘለና ህይወት ዘለዓለም ምእንታን ክንረክብ ጥራይ ኣይኮነን ህይወት ዘለዓለም ምርካብ ጥራይ ነይሩ ትዕላማ እንተ ዝኸውን መምስዳሓና አንጠልጢሉ እግዚአብሔር መጋዓዘና ኣብዚ ኮፍ ደብል ምኽንያቱ ናይ ማሃለውና ንሕና ድሒና ዘለና ግና ድሕሪ ህይወት ዘለዓለም እግዚአብሔር ኣብ ቅድሜና ዘቐመጦ ናይ ምንባር ወይ ንነብረሉ ዓላማ ኣለና ኩላትና ንፈልጦ ኤፌሶን 2:8 ኣለና مش ሓደ እኳ ከይምካሕሲ ካብ ግብሪ ይኮነን ታይዳ በእምነት ብጸጋይኹም ዝድሓንኩም እዚ ከዓ ውህበት ኣምላኽ ይምበር ካባኻትኩም ኣይኮነን ምስ በለ ልክዕ ምስታ መድሓን ኣልጊቡ 9,000 እንታይ ድብል ፍጡራት ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ብክርስቶስ ኢየሱስ እተፈጠርና ኢና ስለዚ ምፍጣርናን ምድሓናን ምትእስሳር ኣሎ መጀመርያ በእምነት ብጸጋ ኢና ድሒና ምስ ድሓና ከዓ ቀደም ኣምላኽ ዘዳለወልና እንመላለሰሉ ሰናይ ግብሪ ዝተባሃለ ዕላማ ኣሎ ማለት ኢና ምንባርና ነዚኣ ተጽናዓልና ብዙሕ ኣሎ ድሕራይ ክንረይና ግን ካልእይቲ ከዓ ምስ ምድሓን ቲቶስ 2 ኩላትና ከዓ ንፈልጣይና ካብ 11 ጀሚርካ ዘላ ማለት እዩ ቲቶስ 2 ጸጋ ኣምላኽ ተገሊጹ እሞ ንኹሉ ሰብን ምድሓን ኣምጽዩ ምስ በለ እቲ ብሩኽ ተስፋን ናይ ትዕዙዝ ኣምላኽናን መድሓኒናን ኢየሱስ ክርስቶስ ምግላጽ ክብሪ እናተጸበና ግፍዕን ዓለማዊ ትምኒትን ክሒድና ኣብዛ ዓለም እዚኣ ብጥንቃቐ ብጽድቅን ብኣምልኾን ክንነብር ይምህረና ኣሎ ምስ ድሓንካ ጸጋ ኣምላኽ ተገሊጹ ጸጋ ምስ ተገለጸልካ ምስ ድሓንካ ብድሕሪ ድመጽእታ ይምህረና ኣሎ ትብል ኢንስትራክሽን ይበና ኣሎ ወይ ብድሕሪ ዝወሃበካ ኢንስትራክሽን ናይናብር ኣሎ ከመይልካ ኢኻ ብድሕሪ ዕድሜኻ ትነብረሉ ኢንስትራክሽን ኣሎ ግፍዕን ዓለማዊ ትምኒትን ትኽዕድ ስለዚ ኣብዛ ዓለም እዚኣ ብጥንቃቐ ብጽድቂ በምልኾ ክንነብር ይምህረና ኣሎ ምስ በለ ብድሕሪኣ ደላ እንታይ ትብል ኢየሱስ ክርስቶስ ካብ ዓመፃ ዘበለ ሓራ ምእንቲ ከውፃና ንርእሱ ከዓ ገንዘቡ ዝኾኖ ንሰናይ ግብሪ ሕዝዋ ሕጂ ምስቲ ኣቐነት ተኣሳስራይና ንሰናይ ግብሪ ዝቐንእ ህዝቢ ምእንቲ ከንጽሂሉ ነብሱ በጃና ኣሕለፈ ሕዚ ሕጂ ምድሓናን እቲ ኣብ ቅድሜና ክንመላለሰሉ ኢሉ ቀደም ዝተዳለወ ስሙ እንታይ እዩ ብመሰረት ዘንክልተ ዝረኣናዮ ሰናይ ግብሪ ተባሂሉ መጽሓፍ ቅዱስ ጉድ ወርክስ ዝብሎ ኣባይብል ሰናይ ግብሪ ተባሂሉ ተጸውዒ ዘሎ ስለዚ ኣብዛ ምድሪ እግዚአብሔር ዕድመ ሂብና ዘሎ ምስ ድሓና ክንመላለሰሉ ዝግባአና ካብ ግፍዒ ካብ ዓለማዊ ትምኒት ካብ ኩሉ ወፂና ብጥንቃቐ ብኣምልኾ ብጽድቂ እናነበርና እንነብረሉ ሓደ ናይ ህይወት ዕላማ ሰናይ ግብሪ ዝበሃል ኣሎ መጽሓፍ ቅዱስ ምናልባት ሰናይ ግብሪ ክንሰምዕ ከለና ኣብ ኣእምሮና ሰናይ ግብሪ ከምዚ ቻሪቲ ጥራይ ድመጽ ኣብ ኣእምሮና በቃ ቻሪቲ ልክሲ ሓገዝ ገለመለ ኖ ኣብ መጽሓፍ ቅዱስ ትርጉሙ ሰናይ ግብሪ ማለት ብምድብ 3 ምድብ እዩ ዘሎ ሰናይ ግብሪ እቲ ቀዳማይ ምድብ ሰናይ ግብሪ ተባሂሉ ዘሎ እቲ ግሬት ኮሚሽን ወይ ዓብ ተልእኾ ንብሎ ኢቫንጀሊዝም ቀዳማይ ሰናይ ግብሪ ምስ ድሓና እንመላለሰሉ
ካልኣይ ኩሉ ዓይነት ሰርቪስ ኣብ ቸርች ዘሎ ወይ ድማ ኣብ ቤተ ክርስቲያን እንገልግሎ ኩሉ ዓይነት ኣገልግሎት ካልኣይ ምድብ ሰናይ ግብሪ ሳልሳይ ምድብ ሰናይ ግብሪ ድማ ቻሪቲ እቲ ሓገዝ ንድኹማት ተባሂሉ ዘሎ እዚ ሰለስተ ካቴጎሪ እዩ እምበኣረ እንታይ ተባሂሉ ዘሎ ንሕና እንመላለሰሉ ሰናይ ግብሪ ዝብሎ መጽሓፍ ቅዱስ ንወንጌል ነቲ ዓብ ተልእኾ ሰባት ንምድሓን ብድሕሪኡ ኣብ ውሽጢ ቸርች ዝግበር ኩሉ ዓይነት ሰርቪሳት ሳልሳይ ድማ እቲ ቻሪቲ ዝባል ምናልባት ነዚ ሲስተማቲካሊ ተደኣ ኣቐሚጥና ክንዝክሮ ኸ ገዛና ምስከና ከነስተንትን ክንሓስብ ክንዝክሮ ብኣርባዕተ ካልእ ቋንቋ ገይረ ክዛረበሉ ንሕና ዘለና ኣብዚ ምድሪ ተልእኾ ናይ ምንባርና ኣርባዕተ ነገር እዩ upward purpose ኣለና outward purpose ኣለና downward purpose ኣለና inward purpose ኣለና ዜና ኣርባዕተ ኩሉ ግዜ ክዝክርዎን ደስ ይብለኒ እቲ ዝበልናዮ ሰናይ ግብሪ ብኻልእ መንገዲ ኢና ንገልጾ ዘለና upward ማለት ንሕና ምስ እግዚኣብሔር ንእግዚኣብሔር ምግልጋል ንዕኡ ምምላኽ ከም ፍቓዱ ንዕኡ መስዋዕቲ ምቕራብ ሓደ ናይ upward ናይ ምንባርና purpose እዩ ካልኣይ outward ድማ ንወፃኢ ወፂና ነቶም ዘይደሓኑ ሰባት ወንጌል እናነገርና ናብ ክርስቶስ ናብ ህይወት ዘለዓለም ካብ ጸልማት ናብ ብርሃን ክመፁ outward purpose ካለና inward purpose ካ ኣብ ውሽጥና ድማ እቶም ድሒኖም ዝመፁ ምጉሳይ ምክንኻን ምምሃር ከምቲ ኤፌሶን 4:11 ዝብለና ማለት እዩ እቶም ቅዱሳን ካ ነታ ግብሪ ኣገልግሎት ንምህናፅ ስጋ ክርስቶስ ሙሉኣት ምእንቲ ክኾኑ ኢሉ ኣብ ማሕበር ኢሉ ተሐዋርያት ነቢያት ኦፊሳት ንፈልጠን ገይሩ ማለት እዩ ምህናፅ እቲ ሞጓሰ ድመፅእ ካ ኢንወርድ ኣብቲ ውሽጢ ቸርች ካብ ውሽጢ ቸርች ስለ ንሪኦ ዘለና ኢና ኣፕወርድ ኣውትወርድ ኢንወርድ ንብለና እቲ ፖይንት መበገሲና እታ ቸርች እታ ሕብረት ስለ ዝኾነ ብድሕሪ ናይ መወዳእታ ካ ዳውንወርድ ድማ ምስ ሓይልታት ሲኦል ንደገ ወፂና ነብሳት ከነምፅእ ተኾይና መርገም ሕማም ማእሰርቲ ኩሉ እናሰበርና ከነምፆም ተኾይና ሰባት ምስ ሓይልታት ጸልማት ከዓ ክንዋጋእ ክንክእል ኣለና ማለት እዩ ነቲ ሓያል ከይኣሰረ ቤት ሓያል ዝብዝብዝ የልቦን ስለዚ ዳውንወርድ ከዓ ንሲኦል ውግእ ስለዚ እዚ ኣርባዕተ ፐርፐዝ ናይ ምንባርና ክንዝክሮ ኩሉ ግዜ ይግባእ ስለዚ ከመይ ኢና ዘለና ብደረጃ ወርቂ ብውልቅና ንሓስብ ከም ስድራ ቤት ብዓብዪ ከዓ ከም ማሕበር ከመይ ኣለና ምናልባት ዓለም ብዛዕባ ሰናይ ግብሪ ክልተ ጥቕስታት ሂበኩም መንታን ንሽተይ መሊሱ ብርህ ክብለልና ብዙሕ እዩ ዋላ ብጸሎት ከለኹ እንዳጸለና ከለና ዝበልኮ ኣብ ሓድሽ ኪዳን ቁፅሪ ዘይብሉ እዩ ደሎ ሰናይ ግብሪ ምክንያቱ ናይ ህላወይና ትርጉም ወይ ድማ ምክንያት ስለ ዝኾነ ዋላ እንዳጸለና ዝበልኮ ኣብ ካልኣይ ጢሞቴዎስ ዘሎሲ እቲ ናይ ኣምላኽ ዘበለ ሰብ ንሰናይ ግብሪ ፈፂሙ ተዳልዩ ፍጹም ክኸውን እዩ ዝብል ሓቀይ ኣብ ካልኣይ ጢሞቴዎስ 2:12 ካ ብዛዕባ እቲ ዓብዪ ቤት ክዛረብ ከሎ ኣብ ዓብዪ ቤት ሲ ኣቕሓ ክብሪ ኣሎ ኣቕሓ ውርደት ኣሎ ኢሉ ክዝርዝሮ ከሎ ሓደ እኳ ርእሱ ካብዚኣቶም እንተ ኣንፀሀ ንተግባር በዓል ቤት ዝጠቅም ንሰናይ ግብሪ እተዳለወ ብዙሕ እዩ ዘሎ ምናልባት ኣብ ቀዳማይ ጴጥሮስ 2:12 ግን ደስ ዝብለካ ፍልይ ዝበለ ትመስል ሓሳብ ኣላ ቀዳማይ ጴጥሮስ 2:12 እንታይ እትብል እቶም ከም ገበርቲ እከይ ገይሮም ዝሓሙና ሕጂ ዝሓሙና ዘለው ሕጂ ከም ገበርቲ እከይ ገይሮም ዝሓሙና ዘለው በታ መዓልቲ ሓተታ ንእግዚኣብሔር ኣምላኽ ምእንታን ከመስግንዎሲ ምእንቲ ከመስግንዎ ኣብ ማእከል ኣህዛብ ኣካይዶ ከማፀው ንምንታይ ሪኦም ንሰናይ ግብርኹም ሪኦም እዞም ሰባት እዚኦም ብመዓልቲ ሓተታ ዝደሓኑ ክኾኑ ይኽእሉ እዮም ሕጂ ሓሚኻ ነይሮም ድሓር ግን ኣብ መዓልቲ ሓተታ ድሑናት ኮይኖም ምሳኻ ኮይኖም ኣለው በቲ ናትካ ሰናይ ግብሪ ድሒኖም ስለ ዝመፁ ንኣምላኽ ብመዓልቲ ሓተታ እንታይ ገብርዎ ኣለዉ የመስግንዎ ኣለዉ ስለዚ ናይ ምንባርና ትርጉምን ዓላማን ምስ ደሓና ሰናይ ግብሪ ዝበሃላ እተን ኣርባዕተ ፐርፐዝ ወይ ድማ እተን ሰለስተ ዝጠቐስናየን
መሰረታውያን ነገራት እዚአን ክግበራ እንተ ኮይነን ድማ ኣብዛ ኣምላኽ ቆፂሩ ሂብና ዘለዋ ዕድመ ክግበራ ስለ ዘለዎን እንተ ኮይነን ድማ እታ ናይ ቲቶስ ክንዝክራ ክንክእል ኣለና መጀመርያ ግፍዕን ዓለማዊ ትምኒትን ክንክሕድ በኣምልኾ ብጥንቃቐ ብጽድቂ ክንመላለስ ከድልየና ብድሕሪኡ ዝንብሎ ዘለና ኩሉ ክንገብር ኣብዚ ዘመን እዚ ምናልባት ንእግሪ መንገደይ ትንክፍ ጥራይ ከብሎ ጸጋ ኣምላኽ ተገሊጽልና እዩ ተባሂሉ ጸጋ ደረጃት ኣወሰኸ እንዳወሰኸ ሕጂ ሃይፐር ግሬስ ከምዚ ናይ ሚሳይላት ሱፐርሶኒክ ገለመለ ሃይፐርሶኒክ በቃ ሃይፐር ግሬስ ዝብል በፂሕሎ ወላ ናይቲ ትገብሮ ሓጢኣት ንስኻ ሬስፖንሲብል ኣይኮንካን ድብል ትምህርቲ ማለት እዩ ንስኻ ገለ የድልየካኒ ምክንያቱ ሬስፖንሲብል ኣይኮንካን ናይቲ ትገብሮ ሓጢኣት ዋላ ማለት እዩ ጸጋ ኣምላኽ ዝተገለጸሉ ርዱ እኳ ይኣው ከሎ መጀመርያ ቲቶስ ጸጋ ኣምላኽ ዝተገለጸሉ ቀዳመይቲ ዝገብራ ግፍዕን ዓለማዊ ትምኒትን ንኽሕድ ጸጋ ተረዲእዎ ኣሎ ትብል ኢየሱስ ጎይታይ ኣሜን ነዚኣቶም ይሁዳ ኣብታ መልእኽቱ ኣብ ቁጥር 4 ብንጹር ኣቐሚጦም ኣሎ ንጸጋ ኣምላኽና ናብ ርኽሰት ዝልውጥዎ ኣብ ገሊኡ ቨርዥን ናይ እንግሊዝኛ ደስ ዝብለካ ብጣዕሚ ጽብቕቲ እንዲያዋላ እዚኣ እውን ጸጋ ኣምላኽና ናብ ርኽሰት ዝልውጥዎ ኣብ ገለ ቨርዥን ናይ እንግሊዝኛ ግን pervert the grace of our God into a license for immorality كما يعتبر أو قال فرج زياتهم تاي قبروا كدقم لكم يصوب غيرنا هنحزا pervert the grace of our God into a license for immorality ኢየሱስ ክርስቶስ ጎይታይ ንሕና ግን ጸጋ ኣምላኽ ስለ ዝተገለጸልና ንጎይታ ነፍቅሮ ኢና በትእዛዛቱ ክንነብር ብጽድቂ በቅድስና በፍርሃት እግዚአብሔር ነቲ ዝተፈጠርናሉ ናይ ምንባርና ዕላማ ነቢርና ከነስምሮኻ ኩሉ ግዜ ቅንኣት ኣለና ኣሜን አትሊስት ኣነ እንታይ ብል ከሓስቦ ከለኹ ኣብ ገዛይ ኮይነ ለንቀነ ተዋሓደ ንነብሮ እንተለና ጽቡቕ ዘይንነብሮ ተለና ከዓ ተዋሓደ ጓሂ ክህልወና ኣለዎ ኣብ ዘይባተ ክስቃይ ኣብ ውሽጥና ተዋሓደ ስምዒት ክህልወና ኣለዎ ኢንዲፈረንት ክንከውን የብልና ጎይታ ይነብር ኣለኹ ደ ነቲ ዝተፈጠር ኩሉ ዕላማ ምስ ደሓንኩ ኣብ ቅድመይ ክመላለሰሉ ኢልካ ዝሃብካኒ ሕንፁፅ ዓላማ ጳውሎስ ዝብሎ ነበረ ኣብኡ ኣለኹ ደ እንተዘየለኹ ኣትሊስት ኣብ ውሽጠይ ጓሂ እታ እግዚኣብሔር ርድኣና በል ከም ውልቂ ከም ስድራ ዲ ከም ማሕበር ዲ ድብል ኣትሊስት ስምዒት ከዓ ክህልወና ክኽእል ኣለዎ ምናልባት ዓለም ኣብ ዓለም ስለ ዘለና እንታይ ትደሊ እቲ ዓለም ዝበሃል ኮስሞስ እቲ ሲስተም ነቲ ተፈጢርካሉ ዘለኻ ዕላማ ንኸይትነብር ዲሬይል ገይሩ ወይ ድሪፍት ገይራ ናብ ካልእ ናይ ምንባር ዓላማ ከተእትወካ ትፅዕር ዓለም ናይ ምንባር ዓላማ ሳክሰስ ዕውት ኮይንካ ወይ ኣቺቨር ኮይንካ ወይ ገለ ኣኮምፕሊሽ ጌርካ ክትሓልፍ እሱ እዩ ዓወት ትብሎ ወይ ሰክሰስ ትብሎ ዓለም ካቴጎሪካሊ ኣብ 4 ምድቤን ዝምደባ እቲ ዓለም ሓደ ሰብ እዚ እቲ መንፈሳዊ ድሑናት ዝነብሩሉ ናይ ምንባር ዓላማ ክንዛረብ ፀኒሕና ዓለማውያን ወይ ዓለም ድማ ናይ ምንባር ዓላማ ኢላ ንሰብ ተቐምጠሉ ገይርዎን ክሓልፍ ትብሎ 4 ነገራት እየን እሰን ተገይርዎን ዕውት ይበሃል ማለት እዩ መንግስቲ ኣምላኽ ዕውት ትብሎ ግን ፅንሕ ኢልና ብኣብነት ገይርና ክንሪኦ ኢና ሓደ ፋይናንስ እዩ ኣብ ዓለም ካልኣይ ፋሚሊ እዩ ሳልሳይ ኤዱኬሽን ወይ ኖውሌጅ እዩ ራብዓይ ድማ ፓወር እዩ ታይለ ቀዳማይ ፋሚሊ ወይ ስድራ ሓደ ሰብ ናብራ ገይሩ ወሊዱ ዘሚዱ ሓደ ገዲፉ ዝትከኦ ገይሩ ገለገለ በቃ ብፋሚሊ ጀሚረ ኣለኹ ምናልባት ንዓና ኢምፖርታንት ስለ ዝኾነ እምበር ዓለም እኳ ብፋይናንስ መጀመረት ግን ዳን ኣፈይ ፋሚሊ መፅያት ንመጀመርያ እንድሕር ገይሩ ዓለም እንታይ ትብል በቃ ዕውት እዚ ናይ ዋሓቂ ዕውት ንምንታይ ምፅኦ ኣለኹ ተኣብነት ነምፅኦ ሰብ ምስ ኣምፃኽዎ ክርዳእኩም ፅቡቕ እዩ ዋላ ኣብ ካልእ ሂወት እውን ብፋሚሊ ምዕዋት ጌጋ ማለት ኣይኮነን ጌጋ ከይትርዱኒ ካልኣይ ብፋይናንስካ ሓደ ሰብ ሰሪሑ ድዩ ኣዳናጊሩ ብዘየገድስ ገንዘብ ገይሩ ሃብቲ ኣኻዕቢቱ በቃ ምርኡይ ምስ ኮነ በቃ እዚ
عوتي لجدي الليجيتميت تمقدم زي قدس إذا عوتي successful تبلا عالم مالتي ثالثا عالم successful تبلا بفلتات ويكا بتمرتي وي بتقبب بأمره ليك كوينو مالتي ليك ناي مدرو وديو ناي بلانيتاتن ناي قلن قال مرمرات فورمولاتاتن قلن كمتصو كله لعلى درجة تمرتك وتصح كله بروفيسور وات ايفر عوت تبلو رابعي عالم عوت تبلو بباور بحق اديو بهزباو مرجع ويسن دا حردن دا قومده بزي قدس باور مصيو بقى بعل سلطان مسكونه اذا دما سكسسفول از سلطان الله بالكال كابز وصاي اب عالم سكسس زباليلن زين 4 منغست املاح نزي سكسس አይተብሎና መንግስት አምላክ نحنا ደቀታ መንግስት እንዲና ሐቀይ ደቀታ መንግስት እንዲና ኢየሱስ ክርስቶስ ጎይታ አሜን እታ መንግስት ሰክሰስ ትብሎ አብ 11 ማቴዎስ ኢየሱስ ክርስቶስ እና መሃረ ኸሎ ካብ ዮሐንስ መጥምቅ ዝመጹ ልኡኻት ብዛዕባ ዮሐንስ ምስሓተትዎ መልሱ ምሰፋነዎም ሓደ ዘረባ ተዛሪብዎም እንታይኹም ባኽትሪዩ ዘኪሮ ተና ዮሐንስ አገልግሎት እንታይኹም ባኽትሪዩ ንበረኻ ዝወጻው በነፋስ ሸው ዝብል ሳምብቆ አቤት ነገስታት በቃ خዳውንቶም ተሰለው አይ ነቢ ክትሪዩ ዲሁም ወጪኹም አረ ካብ ነቢ ዝዓብብ ለኩም ኣለኹም ካብ አንስቲ ካብ ተወልዱ ካብ ዮሐንስ መጥምቅ ዝዓቢ ሓደኳ አይተንሰን እቲ ኣብዚ ምድሪ ካውኡ ዝንእስ ግና ድሓራያ መንግስተ ሰማይ كعابيو يخيليلو open ended كفات قديفوا اي عصوان نعنا دما تحوسيا انت مالتيو هذا نغير كنزارب بزعبا يوحنس بتني عالم ناي سكسس ملكعي يوحنس مطمق خبر بعتين زيرو خبر بعتي دمص هفت غيرو دي يوحنس هفت نيرو ገንዘብ ነይሮ مسكيناي أنبتا زقلبو معار سنكال برخة بتا خدانو قربت جمل أبزي أخا حنتي معتقو قلف زلات توسب قالوا ولا حنتي مو برخة زنبر يوحنس مدمق فاميلي غيرو زبل ألنا دي صحف فاميلي غيرو وليدو زميدو قاله نو مدما أديو إلسابيت أب إرغانا أبو زكارياس أب إرغانو أمو دحر خندي حدا نسدرا بيتو كي تقتصل كمان تحدقي بزي نعلم الزراربا ولا حنتي سالساي يوحنس مطمق فورمال زخونه education تمرتي وسيد زول لنا دي لقاس حدا خطودا كلا اتهصان عبي كسابتا اسرائيل تغلص الله معلت دما ابرخا ينبر نبر كسابتا اب يوردانوس ابروبا هينون كتمق زتغلص الله معلتي ابرخا ينير برخا رابعين موداتا بعل سلطان نيرو يوحنس مطمق بجكات خاب املاح زتقبلوا منفساو سلطان مالته بتعلموا ቋንቋ ግን ولا حنتي ስለዚህ بعلموا አዘራረባ አዝዩ ዝሕዝን ሰቢ ታይታዝ ምስኪና አንበጣ በቃ እንዳበልዕ በረኻ ታይ ጽዑይድ ጽሉል በቃ خردአካ ዘይክእል ደፋር በቃ ተተባዓቱ ገለን ርኤና ሰራዊት ወታደር ከመጽ ኮሎ ዋላ ሄሮድስ ሄሮዲያዳ ተእቶ ድምብርጽ አይብሎኒ نأملاخ يزنبرنا أملاخي خازموت إذا بعالم عزيو زدن قد ترقم زي بولو زمسل سب منقست أملاخ كتمسكرو اللو خلاقن كابان استخابز تولدو اتزعب يسب آمين يسوس كرسوس قويتاي منقست أملاخ انتاي لا أخذ مسكر لنا نعنا حج انتاي لا تمسكر لنا تخون صباح انتاي نمنتا يجن كن متصحجين وايو يوحنس مطمق كابان استخابز تولدوس اتزعبه ارخاب نبي زعب خصاب زبلو يسوس كوين نمنتا يتمخنات حانتيا يوحنس مطمق نتاز تفطر الله علامه 150 نبي رزح على فسبي امين 150 ابي سياس بزعبو تزاريبا افتانا موداتا تنبيت ميكياس كا افتا سالسيت معراف كجمر كلا بزعبو تزاريبا مقد خصرق مصيو تتدليو ملأك الكيدان كمص تخوينو صراغ منقد قدمي كسدديلو مصي نا يوحنس علامه انت ابتي اسرائيل ابتنا يهود ستيج نيسوس كريستوس بريزنت غيرو نسو محلاف
نزي أدما انتفتنوا اسخامنيخا كمي أنا دمسي مقل ملا شباخنهب على حنت معلتي تقاقين أموداتا وأتوم مساحة زنبورو خيترفا كواي نسو زمن طلقا دولو زوصدلك أي سوك خبر أنا خاتحت كبل حقوسين برتفتسي مخوم تغوين دا يمتص نبيلوم عبي سبيلوم كخبرو انداموص خلو أنا سراخا ساونو كفتح زي كل سب أن ما يزنبره دحري جنزمت أبزن هلا نسيو حتى عالم زرح جنشال أملاح كل تاخ جبراز جبا يوحنس مطمع وكم سبكو كتفتن تخيلي خاكوا بقى نسخن دا توارد كمعلت نسون دا خبره مصب كم نبي كم عبسب كم نبي خمس قبول زنبره توما يهوداين بعلم مسكرم يسوع كريستوس كفتن ومسموت أنا ما حنت حتىكم تمكات يوحنس مطمع كاب سماي ده خم مدري تايتم له سمس ولا وا كم مدري دحرنا هزب زخ خم نبي تقبلوا وي بدار من قتلنا سلازي كم نبي تقبلوا هزبي كمو غير رؤسو كوارد كحسر نغويتا يسوع غنا سلازي يوحنس منغس املاح زمسكرتلو اتي املاح زمدبلو ناي منبر علامه ميتغام يتفصيمو وياسميرو سلاز حلفي قال سبات تايبليوم نو يوحنس مطمعكو تتايمين حقيزو امونغو بلي كيدانن حدش كيدانن دلدل سلازخوناي نو بخول ايكونن زمخنيات زي تايمين مو خابناتنا زطعن تايمين يلا دحرنا يسوع كريستوس تنساي ننبر زلنا سبات امين يسوع كريستوس ويتاي سلازي كومو غيرو سلاز فصمو نادار رخيبو ታጽብቅቲ ነገር ኢየሱስ ክርስቶስ ዝበላግና እቶም ካኡ ዝንእሱ ክፈተለይባ 11 እቲ ዝንእስ ካኡ ይዓቢ ቀጽላ ኦኬ ሳያ ኣብ መንግስተ ሰማይ ግና እቲ ዝንእስ ካኡ ይዓቢ ስለዚ ሕጂ ንሕና ነቲ ዝተፈጠርናሉ ዕላማ ብዝግባእ ነቢርና እንተዳ ሓሊፍና أم منجست السماء there is a chance ولا كم يوحنس مطمق ديكونس لعليونا يمخان عدل كمان قالوا مالتي قالوا دحري أما دم تاهن رينا بعل باولوس أبت مود داتا زمن هوتو نتيمتيوس زولو بوغيرنا تحساب كن أسر خلنا عن تقصينا قالوا قازقرم سبالو لك يوحنس مطمق كنذكر كلنا أما صحف قدسنا اتن يوحنس مطمق بملئن أين برنن يبولون دبلناين 4 زنبرو ويز عالم ناي سكسس معك اني لا عقميت اتلنا زلو خا مصحف قدسنا سبك لنا سخا مني نغس سلوموني يتاي بارك نغس سلومون كا بغنزب بهافت تمصيخا ولا حنت مغلص يبولون مدقسي ورقي مستي ورقي برور كم حصار قص وفاميلي نالوات أكارا خار خون خيلين أي فاميل نجار ناي سلام جن زدل يا فاميل كيلو ساب كله كمان نخيد نيرو بزعبا باور دحر متيخا كندي هاجرات موزي جزء كندي بي influence at least بتصلوا بزعبا طببن فلطاتن تمتيخا كم سولومون بطببن بفلطاتن እግዚአብሔር ወነጊር ወይ ቀድሜኻ ኾን ድሕሪኻ ኸማኻ ዝበለ بطببن بفلطاتن ولا حد يتسني له إذا كم زز مسألة سبعي واو دبلكا بزب ملو سبعي جن مدام دمينا هوتو كن ريا خلنا إذا نجار زمهلاو جيجا مالتا يكونا جيجا خي تردوني نا هوت على ما جن السيكونا نا منبر على ما جن السيكونا أوكي أب حدش كده نجر من قدي بايزوي عنتوي تنكيفلكم نيره بنتصور كرد أنا أب حدش كده ناي حبتن ناي عدمن تصفى نبيت كريستيان أي توابه ناي حبتن ناي عدمن تصفى زبال يلبون إذا نجر زي بيرلي ناي بولي كده ناي عدم عنتوي ديتيل أتوهن حتى أزلا بحدش كده بزعبا عدم السادمة أب إفيسون معرف شدشته نتوم قلعد كم عدم كله باولوس أتوم دك إيه نولدكم بقويتا تعززوهم شعو أبتا تقرينيا عيطوان أب إنجليزينيا أب كوتشن ماركات يلا إذي تسفى زلوة إزازيو أبوخان أديخان أخبرمو عدميخا خنو حالكا زبل كمان ألو إلو كم ريفرنس كم مو كسيلو
كابولي كيدان كوت غيرو اب كوتيشن مارك اتي الله بانجليزኛ ابز نغويتا اخبرمو عدميخا كمناي ماتسولا خونلكاي ወይ كمناي ገለ خونلكاي ዝብል بسدت كتموتيخا خافت حنت ختما تسغوبخا نافت حنت ختما هدم نعخا قتل خلون املاح زخبرو زلو خمسلومي بزح ነገር كغطمካ እዩ نعود لوكن مسقل العل دبل ممرعي توهيبنا كالاي ازناي حبتي ምናልባት ብዙሕ ግዜ ሰሚዕና ያለና ፕሮስፐሪቲ ጋስፔል ድበሃል ሰብ ብድኽነት ይምበር ኣይኮንና ንብል ዘለና ሰብ ሰሪሑ ብፃዕሩ እንጌራ ክበልዕ ፅቡቕ እዩ ንኡ ኮይኑ ድማ ከምታ ድበላ ሓደ እኳ ኣይስረቕ ዘማቕሎ ምእንታን ክረክብ ግና ብገዛ እዳው እናፃዓረ ይዕየ ድበላ ንዓኻ ኮይንካ ዝማቐል ክህልወካ ባይዞ ወይ እታ ምስጢር ናይ ዕዮ ኣብኣ ዘላ ንኻልኦ ዝማቐል ምእንታን ክህልወካ እያ ትብል نعها خوين كاس زمقل نخالوت منتان كلوكا افتنا منباركا سالسيت عيو عين رسعيا تا تشاريتي مش قداميت جريت كوميشن كالايتي اتا تشيرش اغلغلوت سالسيت تا تشاريتي سلازي ازي خا نزي خا تسرح زل خايل حجي اتهابت جن ابولي كيدان بمحقاقات موسى انت دا اخيتكا نوح عدمن حابتن زين فلوطات بروميس النير معك اني ناي بحق موسى كم تخيد زنبركا نمنتايو عدمه نوح عدمه حابتن حجي ابز مدرزي اقداسنت نبيت كريستيان وينا انا زيبولو اندحرينا اتملس قليل بعدمه وايز انت دامتينا حجي نحنا اوريدي ابتزل علماونت اتيناينا تراي ترانسليت دينا نخو ابزل له يموت مس يسوس نزل عالم الله ترانسليت دخو نمبر دلوت نغير يلن حج خيده عبي خيده ابولي كيدان كن نابينا كفل سيولي ايفلتني كن ناب سيول يوردو خمس نبرو مخنياتو اتا جنت منغس املاح بزي يسوس كريستوس مفتوح ابيدو سلازخونه كي كفتلهم كساب يسوس دمص ابغل خفلنا اي سيول سلازقمطو دنورو موت نعاتاتهم وياب حصير عدم مخد كال ترغم ينيرو نحن ግን ምንም ፍልል የብሉን ታላይ ነሃብት ነገር ድማ ንሕና እታ አምላኽ ዝሰራሕያን ዝሃናጽያን መሰረት ዘለዋ ከተማ ሓዳስ ኢየሩሳሌም ንጽበለና ኣብዚ ኮነን ተድላና ኣብዚ ዓለም እዚ ኮነን አንቶይ ጽቡቅ ገረ ዲቴይል አይገለጽኩን ባዕሉ ኣብታ መጀመሪያ 47 መበገስ ዝገበርና ድሕሪታ ናይ ሙሴ ዘንበብና ቃል زمن عدمه سدتي يزبله ابولي كيدان كوينوم بعل ابونا ياقوبسي نتن عدمتاتهم سي زمن عدمه سدتي ني ابو تن 100 سبب 80 اب حقو 100 ساعه 50 كاتايلو زمن عدمه سدت ابوتاتي ابراوين اب 10 حدا معرفنا ابراهيم صحافي بنصور اقميطنا له ابراهام نتا املاخ سرحيان زهاناصيان مسرت زلوا كتما يصبه سلازنبره ابتا مدر تسفا كم اب مدر غوانا خوينو مستمنتا تسفا موارستو يساقن يعقوبن اب دنكان ينبر نبر قاليوم ابوتاتنا سي غنا ابولي كيدان ترديو بمعدو املاخ سرحيان زهاناصيان كتما اينا نصبه بيت مهناص ايدليناني مزخلو هبتو ابراهام زمانو مولو امنتاي تقميط حالفو دنكان ابتيندا دا ابراهام تندا يتغزا معات غزات معات اغرات معات ششاي تواغيو نلوسي نحد ختما غزاي وي نغس سعيرو زمارخ كوي غن عبدون كان يزنبر منالبات مزز خدلناون تذكرو نغر منغدي كذكركم دق يونادا ودريكابون ابو مامحيلوم نانا እግዚአብሔር ጎይታ ሰራዊት ከተማ ዳሊልኩም አሎ አባይቲ አይቱ ህኖጹ ወይንኻ አይቱ ትኮሉ ይትረፍኩም ይሎም ምዘመናት ሙሉ ከዓቂቦም ابتي እንዳይም ዝነብሩ ገና ቡሊ ኪዳን ንሕና ግዳን አዚ መድሓን አዚ ንዓና እንታይ ቀረባ ይሕጅ ሳቶም ግዳን ከም ትብራይ እንደወለ ብሩሕ ቆም ተሳሊሞም ሓሊፎም አምንታይ ነጥፎለና ጻዓትና ኃይልና ግዜና ዕድሜና ስለዚህ ናይ ሶሎሞን ናይ ዮሐንስ ሪኢና መንግስተ ሰማይ እንታይ ኢላ ከም ዝመስከረትሉ ሶሎሞን ግን ባዕሉ مدمدمታ ናይ ህይወቱ ባዕሉ ነጊርናይ መክብብ መጽሐፍ መክብብ ህይወት እንታይ እንደሕሪልካን ሶሎሞን ህይወት ኮንቲያ ኮንቱ ናይ ኮንቱነት ኮንቱ ደድሕሪ ንፋስ ሙግያይ
طباب تلك خونتو حبت تلك خونتو فاميلي تلك خونتو لغاسب زمدر تغدفكا غديفكا يتحلف اي تري اي تسمعو كونتو تولدك خونتو تزولدك اذا هاي تصفى زقرص تمرتي بايزو كل ነገር كونتو هو بزي كريستوس دا خونتو هو بزي እግዚአብሔር دا كونتو ምናልባት እንታይም ዝውሉ ተምናይ መጽሐፍ ቅዱስ ዘጽንዕዎ መክብብ ኣብትነ ሞዳታ ዕድመ ናይ ሰሎሞን ያ ተጻሒፋ ምሳሌ ዝጻሐፈስ መክብብ ክጽሕፉ መሕሰዋ እኔ ዋሕጠለይ ምሳሌ ዝጻሐፈ ሰብኣይስ መክብብ ህይወታ ኮንቱ ምእዛዝ እንታይ ኮንቱ ዘይ ምእዛዝ እንታይ ኮንቱ ጽድቅ እንታይ ኮንቱ ኸም ይድብል ኣነ ኮንኩ እንድለሉ በነሽነትካ ጽድቅ ይተብዝሕ ደይክት ምን ጠሊኻ ይድብለካ ኣብቲ መክብብ ኩሉ ኮንቱ ልቡ አዘንቢሎኖ ኦ ተናንስትም ሰብዝሐ ናብ በዓል ክሰግድ ከዓጥን ገለምስ ጀመረ በዘይ እግዚአብሔር ኩሉ ነገር ኮንቲ እዚያ ተኻባን ወስዳ ትምርቲ እግዚአብሔር ዘይብሉ ነገር ሀብት ተሃለወ ዝና ተሃለወ ስድራ ተሃለወ ፍልጠት ተሃለወ ኩሉ ኮንቱ ናይ ኮንትነት ኮንቲ ምናልባት ንሕና ክንድፈረቁ ናይ በጽሐናን ኩሉ ዝበጽሖ ግን ነጊርናሎ ግድን ክፍቱነ دحنت سولومون زطعمو خبصحمو كنت مخانو تشك غبره تلتلخا ساعتكا غلبتكا عدميخا ايتود نغركالنا تتخول قال املاح نغيركال يسوع كريستوس غويتاي امين سلازي امدمدمتا غصاي كخيده منغست املاح نعانا عوتات سبات الى مسكرነት اتبنا ابز مدرزي منالوات غلينا بزمن مش نغوزي كتابعكم زدلي قالينا انتي مو مشالو اي كاب تمرتي اي كاب فلتات اي كاب كبز اي كاب كبزيلا نرسنا ننابرانا بتمنصر ناي عالم نعقنو بتعم شعو نداناغر بتعم نداناغر بحسبنا خمس ترفنا خوين نسمعنا منم ترجم زي بلنا خوين نسمعنا تسفانا نقرص بزح ነገር نخو كم يكون كم يكون نرأسها بمنصر قال أملاخ تعقنه بمنصر قال أملاخ اسها أبزا مدرزي أدحر مدحنك زلخا حدثنا قبر تباهيلو أملاخ زقمت الكالو أو تمالا لسالخا دو يلخان سيت معكن أبزا مدرزي ولا حدا مزقب زلو السب يلا دحرنا بحق ولد أملاخ كوينا مزقبنا بسماي نحنا أبانك خندي لك عبتنا يسماي بانك مزقب مالت بانكا كوي مزقب كاب زلو لبخا او يزلو دحراب زمدرزو خوينو كله قداي كان بانكا هانكا لبخافتي ار بي سي تي دغلي ازلا طالبي ناو طالبي ادحرت مزقب تخيت كوم يدول كلام لا يسوع كريستوس غويتا امين سلازي كنطنقق نغويتا خنقدم እተን ተዋሂበናና ዘለዋ ዕድመታት ምናልባት ናይ ዮሐንስ ከይተቀስኳ خحلف ዘይደል ሞዳታ ዮሐንስ ብንኡስ ኸለይ ተኸሊፉ በዝናይ ምድር ዘራርባ ኩሉ ነገሩ ናብሩ ተራእኻ ይኹም ተዓንቶ ይድበልና ዕድመኻ ኢየሱስ ክርስቶስ ብሽድሽተ ወርሒ ዝዓቢ ሓቀይ መገዲ ክጸርካ ቅድሚ ቁርብ ምናልባት ቅድሚ ዓመት ሽድሽተ ወርሒን ከባቢ ዝባሃል እቲ መገዲ ምጽራቅ ወይ ኦፊሻል አገልግሎት ጀሚሩ ታገልግሎቱ ናይ ዓመትን ገለና ክልተ ዓመት ያ ናይ ምን ዋሕ ዘመን ናይ ምን ዋሕ አገልግሎት አይኮነን ኣብቲ ዓላማ ናይ ምንባሪ በሞዳታ ተሰይፉ ሞይቱ ምናልባት ኣብ 30 ክልተን ዲኸውን ካብ 30 ኣብ 30 AD እንዲ ዝብል ኣብ ታሪኽ ኣብ 30 AD ግን እቲ ካላንደር 30 አቶም ሊቃውንቲ ጌጋ ስለ ዝፈጸሙ ናይ 3 4 ዓመት 30 ማለት 32 ወይ 33 ክኸውን ይኽእል anyway በቃ ወደ 30 31 32 ተሰይፉ ሞይቱ ግን እሱ ይዛዓበ የኻባን እስተኻብ ዝተወሉ ኢየሱስ ዝነገረና ኢየሱስ ክርስቶስ ጎይታይ አሜን ስለዚህ ምናልባት ተስፋና ለማዓንት በቃ አብቲ እግዚአብሔር ዝደለን ቦታን ኮነታትን ናብራን አለኹዴ የለኹን በመንጽር ርእስና ከንዕቅና ጽቡቕ አሞዳታ ክልተ መደምደምታ ናይ ህይወቴን ዘሎ እታ አንቲ መደምደምታ ናይ ህይወት ሰናይ ገድል ተጋዲለ ነታ ጉያ ወዲኤ ታኻለኢት ድማ ኮንቱ ናይ ኮንቱነት ኮንቱ ሁሉ ዝነበርክዎ ህይወት ኮንቱ ይፍረ የብሉን ኢልካ ተጣይስካ
مخد زين تنكلت مدمدمتا سلازي لومي እግዚአብሔር ዝዛረበና ዘሎ ወይ በቃሉ ዝዛረበና ዘሎ አሞዳታ ህይወተናሲ አታ እግዚአብሔር ሰናይ ገድሊ እቲ good works ዝድማ good fight ንሲ ሰናይ ገድሊ ተጋዲ ለምበር እቲ ጉያ ወዲ እምበር ነታ እምነት ሓል እምበር ሕጂ ኻና ባኻ ይመጻለሁ ወይ ድማ እታ ኻለይቲ ታይሞ ዕድሜና ተወዲዩ ብላሽ ወዲና مستخنباس نتخنتالل بتخنتالل ترجم زي يقولوا سلازي كساب زام عالتزيا أدمينا زمن هوتنا كم يتصنع نالواز زين حقوسول لنتخوينا بز مداي سنا أملاخ أي خبر كون بز مداي كاب عمتسا كاب علامات منيت أوتسا عن تصنيحه نقولت لنا إجزابير أملاخ كلا عدل آمين لومي إجزابير عدل كبرنا كحد سنة يدلله آمين كنحدث بك أب حسابه خنقاتو أبتز التفترنا يو علامة خنقاتو سلز دلي زاربنا ترير قالي مجنحة زمسل الله እግዚአብሔር ግን ገኒሑ አጠንቂው ዳሐርካ በዘይቱ ገይሩ ይዝነነካ እንደሕር ሰሚዕካዮ እንደሕር ተመሊስካ ማለት እንተ ዘይኮነ ግን ከምቲ ዝቀጸለ ዕድሜ አነ ከይደ ቀዳምነታተይ ካሊዩ ማዕቀኒታተይ ከምትኒ ዓለም ማዕቀኒ ኢልና እንተ ከይድና ግን አሞዳታ ክሳራ ክኸውን عسبون زيبهم نابرا خوني خالي جلسات نو لا حنتي بزعبا عصبي بزعبا قويا بزعبا قلقلوت بزعبا خمت قله بزو حق الداس يكونن منقص املاح طرا يؤتو زولو سميعكم تغنيهم زي ما بقمقم دلو سواتي ابقمقم ادم افتمرت الذكرهم ديهم وا انا طرا يحلف قدس انني 5 ام حلفيت 5 طرا يمص زولو سبات قاليهم حلفوا قاليهم ترفوا كمام يمتنكم دول نو مسدحانكا فقر أملاخ يزدرخكا نعوخد نبر مسدحانكا منفس أملاخ يزدرخكا ناتز التفتر كالو علامة كتنبر مسدحانكا بكا اتنا مدحانكا مخنيات نسي خمو زقبرك سلازي اتوم كونغو يزيس انا حنا قابل بنا اكزيابيهر بزمعالت بشم يسوس ناي قالو تصقى بالعلينا يمصايو افتز التفترنا له علامه افت እግዚአብሔር ዝደለና መንገድ ክንርከብ አሞዳታ ኻብ ኢድ ጎይታ አስቢ ክንቀበል ጎይታ ይባርኩ እንጸልይ አሜን كان እግዚአብሔር حنت دقيق كنزاربينا እግዚአብሔር ቃልካ ተዛሪብን له ዘመነይ አምንታይ يحلفيو ንስኻ ትፈልጥ ጎይታ ዕድመይ አምንታይ ወዲእዮ ንስኻ ትፈልጥ ሕጂ ግና ጎይታ ተሪፈናን ዘለዋ ዕድመ ኣብ እግዚአብሔር ንእሽተይ ይኩን ዓቢ ይኩን ፍልል የብሉን ምስ ዓበዩ ኣብ 80 ዓመቶም አገልግሎት ዝጀመሩ በዓል ሙሴ ኣለው بقلعتهم زجمروا بعل سامويل كالو ግን كلهم نحد أملاخ ما قلقيلهم اسك نقويتا كنبلوينا እግዚአብሔር ስለተን ኮንቱ ዝባኸና ዓመታተይ ምሕረት ግበረለይ ጎይታ ስለተን ኮንቱ ካፈቃድካ ወጻይ እግዚአብሔር ኣብቲ ዝተፈጠር ኩሉ ዕላማ ከይድ ሃብኩ ዝባኸና ዕድመይን ዓመታተይን ምሕረት ግበረለይ እግዚአብሔር ካብ ሕጂ ግና ተንተሪፈን ዘለዋ ዘመናይ عدمتاتي معلتاتي كله نتي أبقدمي أمبيركا يزلها علامة كنبر نعوكم ملالس أبقدميها قويتا قال يا آتو بلوه أجوهم እግዚአብሔር يزدقف منفس أملاخ يزدقف قال أتولو نقويتا منفس دلو يزلو اتسقات رأي دوهم هاليلويا ماكرابو شاباغانا مسودي ريبا نرالباحنود ماكرابو سابرابوسا ويتا بيسوس كريستوس سم نصللنا نا حزبخا عمتات نخونتو اي ودا بيسوس كريستوس سم እግዚአብሔር بشم يسوس كريستوس بسر زي مئزازو እግዚአብሔር بسري نعاخا اشي زي مبالو قفعن علماو تمنيتن بسر زي مخحد حزبخا እግዚአብሔር هوي زمانوم اب كونتو كي ودا حج بيسوس كريستوس سم نصللنا أبو صباح زت عسكي كون
صباح እግዚአብሔር ሆይ ዋይ ዋይ እንታይ ይዙዕድ መዚ ቱለይት ምስኮነ እግዚአብሔር ንድሕሪት ኣብዘይ መለሰሉ ደረጃ ምስ በጽሐ ጎይታ ተጣይስና ነምጾ የብልናን ሕጅግና ቃልካ የለብመና ኣሎ መዓልታትና ክንቆጽር እግዚአብሔር ጥበበኛ ልብ ክንረክብ ቃልካ ምህርና ኣሎ በዝሎ መዝሃብካና ኢንስትራክሽን በዝ መምርሕ እዚ ክንትስ በኢየሱስ ክርስቶስ ስም ክድግፈና እንጽልለና አቦ ነፍስ ወከፍ ኣብዝ ዘሎ ሰብ ሎሚ በዝ መንፈስ እዚ ክተግህ በዝ መንፈስ እዚ ክትስእ ብሽም ኢየሱስ ክርስቶስ ንጽልለና አቦ እግዚአብሔር ሆይ ናይ ድቃስ ዘመን በኢየሱስ ክርስቶስ ስም ይወዳዕ ናይ ምብዕዛዝ ዘመን በኢየሱስ ክርስቶስ ስም ይወዳዕ እግዚአብሔር ዕድሜኻ ንኾንቱ ጻዕርኻ ንኾንቱ ሎሚ በኢየሱስ ክርስቶስ ስም ይወዳዕ እቲ ቀዳምነት ክወሃቦ ዝግቦ ኣብ ህይወት ቀዳምነት ክንህብ ብሽም ኢየሱስ ንጽልለና እግዚአብሔር ሎሚ ኣብዚ ብዝግባእ ንዓኻ ዘይፈለጠካ ሰብ ሰይሉ በሃሰሰ ለባም ዝመላለስ እንተሎኻ ቃልካ ሎሚ ክግለጸሉ እግዚአብሔር ሆይ አቦ ጸጋኻ ሎሚ ክግለጸሉ ብሽም ኢየሱስ ክርስቶስ ንጽልለና እግዚአብሔር ስለተዛረብካና ተመስገን አቦ ክንልብም ክንጠብብ አእምሮ ክንገብር ምስተውዓል ክልወና ስለዝገበርካና ንባረኸካለና እግዚአብሔር ሆይ ኩሉ ክብሪ ኩሉ ምስጋና ኩሉ አምልኾ ንዓኻ ይኹን ብሽም ኢየሱስ አሜን ጥበበኛ ልብ ምእንት ክንረክብሲ መዓልትታትና ክንቆጽር እግዚአብሔር ዝተመስገነ ይኹን እግዚአብሔር ይባርክካ ናቱ ወይታ ኢየሱስ መመሊሱ ጸጋ ይብዛሓልካ ብሩኽ ኮን እግዚአብሔር በቃሉ ክምዕደና በቃሉ ክፍትሸና እሕና ከዓ እዘን አምላኽ ዝመላኣልና ዓመታት ዝሓለፈ ሓሊፉ እንዲ ተረፈግና ነቲ እግዚአብሔር ዝፈጠረና ዕላማ ክንነብር ነቲ እግዚአብሔር ጸዋዕና ነቲ እግዚአብሔር ዝሃበና ጸጋ ከዓ ከነሽርፍ ክንክእል ጎይታ ደግፈና እግዚአብሔር ይባርኩም ቀጥታ ሎሚ ድራር ጎይታ ኣለናና ከም ዝተቐሪቡ ዘሎ ድሕሪ ድራር ጎይታ ከዓ ሕዋትና መሳሓዳልየና ኣለዋ ስለዚ ኩላና ኣብዚ ክንውዕል ኢና ካብዚ መንፈሳዊ ምግቢ ብሓንሳእ ክንቆርሲና ካብቲ ንስጋና ተዳለወ ከዓ ክንቆርሲና እግዚአብሔር ዝተመስገነ ይኹን እስኪ ከምቲ ኩሉ ሳዕ እንገብሮ ቀዳማይ ቆሮንቶስ ከንብብ እሞ ብኡ መሰረት ጸሊና ቀጥታ እቲ ግዜና ብዝግባእ ክንጥቀመሉ ኢና ኣምላኽ መስገን ቀዳማይ ቆሮንቶስ ምዕራፍ 11 ካብ 23 ጀሚረ ከንብብ ኣነ ካብ ጎይታ ተቀበልክዎ እሞ ንኣኻትኩምን ዝነገርክዎ ጎይታና ኢየሱስ በታ ተታሕዘላ ለይቲ እንጌራ ልዓለ ኣመስጊኑ ቆረሰሞ ውሰዱ ብልዑ እዚ ምእንታኹም ተዋህበ ስጋይ እዩ እዚ ንመዘከርታይ ግበርዎ በለ ከምኡ ከዓ ድሕሪ ድራር ነታ ጽዋእ ኣልዓለሞ እዛ ጽዋእ እዚኣ ብደመይ ሓድሽ ኪዳን እያ ብትሰትይዎ መጠን ንመዘከርታይ ግበርዎ በለ ማለት እዛ እንጌራ እዚኣ ብትበልዕዋ እዛ ጽዋእ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ ትነግሩ ኢኹም ስለዚ ከይተገብኦ እዛ እንጌራ እዚኣ ዝበልዕ ወይ ጽዋእ ጎይታ ዝሰቲ ንሱ ኣብ ናይ ጎይታ ስጋ እንደምን እዩ ዝዕገብ ግናኸ ሰብ ንርእሱ ይመርምር ከምኡ ከዓ ካብዛ እንጌራ እዚኣ ይብላዕ ካብዛ ጽዋእ እዚኣ እውን ይስተ እቲ ዝበልዕን ዝሰትን ንስጋ ጎይታ እንተዘየለለየ ንርእሱ እዩ ፍርዲ ዝበልዕን ዝሰትን በዚ ምኽንያት እዚኦም ኣብ ማእከልኩም ብዙሓት ድኹማትን ሕሙማትን ዘለው ዝደቀሱውን ብዙሓት እዮም ግና ኸብ ርእስና እንተንፈርድሲ ኣይምትኾነናን ክንፍረድ ከሎና ግና ምስ ዓለም ምእንቲ ኸይንኹነን ብጎይታ ንቕጻዕ ኣሎና ይብል እግዚአብሔር ምስገን
أبزي زنجر زي كنكافل كلنا أبزي بلعكم متن بزستهم متن نمذكرتاي جبروا نمذكرتاي سب بهري يرسعي سب بهري يرسعي قويتنا يسوع كريستوس كا ذكروا ويون إذا نجارزي بزت تخافلكم إذا نجارزي بزبلعكم بزستكم متأنسي أتعانا زجبركوا تعانا من تهم زخافلكوا واجا ذكروا كرم خلت تشع عمت قويتا يسوع زخافلو لومي بمذكرنا هي ونجبره سلازي بس ساعات زي بهدأت بمسجنا خوينا كنذكر كلنا أتقويتا زجبره بمذكر حيل نركب أتقويتا زخافلو واجع بمذكر فقرك زي أبيهر نعين حتياتنا خسع كندي عبي مخانو يذكر قويتنا يسوس تفتس أميلو واجع حتياتي كم زخافله بزاس عزي أخذكر كله محرتك زي أبيهر خسع كندي نعي عبي مخانو يذكر يردعني سألا من البات نايت مالو قدلت نايت مالو دخام نايت مالو ودكت كوصركان كذكركان زكالي ملسيل كانتي قويتا ذكر زبالكا كذكر كالخاقنا اتخسي بنيني زخيد دم يسوس هياو سلزخونه دم يسوس كاب كل حاتيات سلزن صحنا سلازي سألا أنا زمتو خسي سألا أنا زمتو مزخخر رأيو نقويتا يخاتو بلو قويتا كلني حقها إخا أنا خمئي حقها إخا أنا نصفت سيمن غيرني قن قويتا كومويتو الليو قويتا كواغا خفيل الليو كتب الخلقة بنينو خيد كبر نقزي أبيهر يخون أبو بود بيلو كسع كندي يتلعل أمروز خوانا فقرو قالي صلنا لومي إذا خانا استنتن كم زحونا خمهرنا زوا على خا وريتا خنملس معلتتاتنا نتجزي أبيهر تصوعنا معلتتاتنا وزمانات عدمنا نتجزي أبيهر زدلينا ملكوتا وعلامة سماء وعلامة خنبر زي أبيهر يدقفنا اسكن نسأل بحبار كوينا هللويا أملاخنا مسجنا سكي نسألي حجي حواتي بيتسب أملاخ نتقويتا زبلنا كن إزاز أبقدمي لنا يتم إزاز كأنتايو أتقويتا زقبرلنا مذكر زنجر مسيكا مكفال أخلا يكونن إذا نجر زي كنكافل كلنا اتنذكري تعسب زلوا اتنذكري اتنبرخت سخوننا اتنذكري اتنقالو مئزازنا مرأيا زخون حجي زنجر زي كنكافل كلنا بأمرنا بفقدنا منسيلنا ويتاز قبرلنا نقر نستنتن بأندبتو زي بدله كواخاتكم بحاتيات منيو زخسن مسبله حدوكوا بحاتيات زخصوصي ترخبه قنا خم انتانا ما انت حاتيات انياتات كزيابير حاتيات كقبروز فتوي نحنا صدق املاح كنا انت خنركبسي نت حاتيات زي فلطي اب كندانا نو حاتيات قبرو ابيت محرت املاح أبيت حياونة أملاخ موت نزقبو نزقه موت نزي قبو أب كندت حاتياتني أخموت كسابير تعينت بيني زي تعينت قبري غير لنا كسابير زمد حان زي كقرمنا قبو
እዚ ዕርቅ እዚ ከገርመና ይግብኦ ኩሉ ሰዓት እግዚአብሔር ዘኸበረክ ይኸንስኽ እግዚአብሔር ዘኸበረካ ይኸንስኽ ኢየሱስ ክሞተልካ ኢየሱስ ናትካ ቦታ ወሲዱ ክሞተልኪ ታይዝበለ ዕድል እዩ ታይዝበለ ሕርየት እዩ ታይዝበለ ክቡር ቅዱስ ጽዋዓይ ሃሌሉያ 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 እግዚአብሔር አምላክና በጎይታ በኢየሱስ ስም ነመስግነካ አለና ፍስወከፍና በዛም ዓልት እዚኣ ኣብ ቅድሚኻ ክንርከብ ቃልካ ክንሰምዕ ከነምልኸካ እግዚአብሔር በህላውነትካ ደስ ክብለና ባህ ክብለና ህዝብኻ ክንበሃል እትተኸፍለ ዋጋ ቀሊል ከም ዘይኮነ ንረዳእ ኣለና እግዚአብሔር ስለተወድኻ ኢየሱስ ዝኸፈሎ ዓብይ ዋጋ ስለመገረፍቱ እግዚአብሔር ንሕና በኃጢአትና ክንዋረዶ ዝግባአና ወድኻ ኢየሱስ መላገጽ ኮይኑ ጡፍ ኢሎምሉ ኣኽሊል እሾኽ ተኒጎም ኣብ ርእሱ ደፊኦምሉ ኣብ መስቀል ተሸንኪሩ ስጉኡ ተቆሪሱ ደሙ ፈሲሱ እዚ ኩሉ ምእንታይ እዩ እዚ ኩሉ ምእንታና እሞ እግዚአብሔር አምላክ ስለቲ ልዕሊ እምሮ ዝኾነ ፍቕርኻ ነመስግነካ ኣለና ወድኻ ኢየሱስ ብዝኸፈሎ ዕርቂ ምሳኻ ወድኻ ኢየሱስ ብዝኸፈሎ ሙሉእ ዋጋ ከዓ ብኸምኡ መሰል ውልድነት ስለዝሃብካና ወረስቲ መንግስትኻ ክንከውን እግዚአብሔር ነዚ ስለዝመደብካና ነመስግነካ ኣለና ስለዚህ خبر عጫ ስለዚህ خبر ጽዋዓ ስለዚህ خبر ሓለዋኻ እግዚአብሔር ነመስግነካ ኣለና ሕጂኻ እትበቃልካ ዝኣዘዝካና ክንፍጽም ኣብ ቅድሚኻ ኣለና እግዚአብሔር አምላክ ከም ልማድ ከም ስርዓት ዘይኮነስ ህላውነትካ ንቃልካ ከጽንዕ ኣብ መንጎና ስለዘሎ ክብር ንህበካ ኣለና ንስኻ እግዚአብሔር አምላክ በጎይታ በኢየሱስ ስም ነጽዋ ነዝንጀራ ክትባርኾ ነፍሱ ወከፍ ዝካፈል በእምነት ክካፈል በሐቂ በምርዳእ በምዝካር ክካፈል መንበርከት ክኾነ እግዚአብሔር አምላክ ነፍሱ ወከፍና እንስኻ ድግፈና ጽልለኹ ክፉእ ኩሉ ብስም ኢየሱስ ይተኣሰር ተሕያወይቲ ኢትካ ቅዱስ መንፈስካ ንስርዓትካ ንምኽባር ኣብ መንጎና ይሰልጥን ስለሰማዕካና ተመስገን ክብሪ ኩሉ ንዓኻ ይኹን በኢየሱስ ስም አሜን حراي شماغلتات مقدميت كمصوب تحتنا خدومي دياقونات كجمريهم ጎይታና ኢየሱስ ክርስቶስ ከመድኃኒኡ ዝተቀበለ ዳግም ዝተወልደ ዘበለ ካብዚ ነገር እዚ ክካፈል ይኽእል እግዚአብሔር ይመስገን ኢየሱስ ክርስቶስ ጎይታ ምዃኑ ኣብ ህይወቱ ዘርኢ ንኡኡ ዝስዕብ ነዚ ክዝክር ዝደሊ በመርዳእ ነዚ ነገር እዚ ክካፈል ፍቆድ እግዚአብሔር ይመስገን ዋላ ሀብካ ለማህበር ተመጻእኩም ወይታ ይባርኩ ካልኦት መንፈስ ጸሎት ኮይና በምስጋና ነዚ ነገር እዚ ኣብ ካልእ ኣእምሮና ኸይከደ በምስትንታን ነዚ ነገር እዚ ክንካፈል ኢና እግዚአብሔር ይመስገን ሃሌሉያ ሃሌሉያ መዘምራን
مزمور كمرحنا مسؤون كنا بمستنتان እግዚአብሔር ክብር ኸነቢና እግዚአብሔር ይመስገን زفكر كاني حلفا كله زقرب كاني أنتي زفكر كاني زيادة كله زقرب كاني أزيو زلوني مسوأتي مسقاني تقبلني أزيو زلوني مسوأتي مسقاني تقبلني كم تزفكر كاني حلفا كله زقرب كاني كم تزفكر كاني زيادة كله زقرب كاني أزيو زلوني مسوأتي مسقاني تقبلني أزيو زلوني مسوأتي مسقاني تقبلني أملاخي تعاصفو سنتك أبوي حلفاوي أمتي زفكر هني حلفا كله زقرب كاني أمتي زفكر هني زيادة كله زقرب كاني أزيو زلوني مسوأتي مسقاني تقبلني أزيو زلوني مسوأتي مسقاني تقبلني
مجلتي يبلون على مجلتي يركبون على وفقرتها مجلتي يبلون على مجلتي يركبون على يفقرك يفقرك ويفقرك يفقرك يفقرك هاليلويا على ساير سعوني عير السعوني عير السعوني على ساير سعوني على ساير سعوني عير السعوني عير السعوني على ساير سعوني زلكركني عير السعوني بمحرتك عير السعوني زلعلكني عير السعوني زنجركني عير السعوني مشاكمكني عير السعوني هللويا عير السعوني على ساير السعون على ساير السعوني عير السعوني عير السعوني على ساير السعوني على ساير السعوني عير السعوني عير السعوني على ساير السعوني زذكركني عير السعوني تمحرتك عير السعوني زلعلكني عير السعوني زنجركني عير السعوني مساكمكني عير السعوني زلعلكني عير السعوني አሜን። እግዚአብሔር ስተመስገነ ይሁን። ሃሌሉያ። እታ ንሕና እንባረኻ እንጌራስ ንስጋ ክርስቶስ ሕብረት ዘለዋ ዶ ኣይኮነትን? እወ ኣለዋ። ብሓባር ንውሰድ። እዛ ንሕና እንባርኻ ናይ በረኸት ጽዋዕ ምስ ደም ክርስቶስ ሕብረት ዘለዋ ዶ ይኮነትን? ብሓባር ንውሰድ። ማለት እዛ እንጌራ እዚኣ ብትበልዕዋ እዛ ጽዋዕ እዚኣ እውን ብትሰትይዋ መጠን ክሳዕ ጎይታ ዝመጽእ ሞቱ تناغرو إخوم أمين. هاليلويا هاليلويا. أنا أملاخنا مسجنو. هاليلويا هاليلويا هاليلويا. نمسجنا كلنا قدوس እግዚአብሔር نتقدس تأزاز كاخا بزام على تزياه بفتاونا تحتيلنا كننزلزن نز قدوس سرعات كنكافلن عدل سلازهاب كانا እግዚአብሔር نحنا تأزيزنا لنا زبلكانا غيرنا لنا السخاخ آنتهم زوزوخا زدالخا يو برخة أبلع لهزبخا يخون هزبخا خفو أير كبو حلوة خابلع لهزبخا يخون برخة كابلع لهزبخا يعزز እግዚአብሔር حلفا زخونا اوان
ህዝብኻ ብምድሓኑ ባህ ክብሎ ርግጽነት ምድሓኑ ክርድኦ እግዚአብሔር በዚሁን እግዚአብሔር ሓጎሱ ክዓዝስ ይጽለለኹ ወይታይን አምላኸይን ከምቲ ንስኻ ዝኣዘዝካና በዓልካ ተዛረብካና ኸዓ እቲ ንስኻ ጽዋዕካና ዕላማ ብዝግባእ ነቢርና ክንሓልፍ እግዚአብሔር አምላኽ ብጥበብ ክንማላለስ ክንቅደሰልካ بحلافن بجزاون زي كونس لبنا بتنبار نجر كنتكل سيابير رد عنا ويتاين أملاخين بزام علت زي أزقل قلونا قدسان كلهم نسخة أقل قلهم تسأجها بالعلي أم يعزز سيابير أملاخ سلسمع كنا تمسكن كبر كلنا عخايخون يسوع سم أمين كوف كنبلينا ما تنبهت اللواني هتصير ما تنبهتا كمتي أقدم زبالكو لومي تهويكم أي تخيدو أبز بحنسا أكينا ما أدخن قرسينا أتي ما أدخل أبنا تاي زي بيهر سمسجنا يخون أي تسكفو بفتاو هي بكهب يزبالة دياقونا تاين حسين يمي قبلكم يمي زي بيهر سمسجنا يخون حراي اسكي مجمرتهم تدخل ساعة نقورو أجايش انتلهم سلام كنبلكم سلام كنبلكم ملكت هابونمو قاشا زمس أنا مجمر يا جزي زمس انتله الله بلا الله دم مردانيل اسكي دمص خاخن سمعو منتي بدد انت تبلو انت تسوق صبون يرو افرم كتلالي خاري خاض محج ايش اوكي انا سامسون بحال ناي اللي مقالنا برزدينا خذ متينا دلنا خاطر تورنتو بعد بيتي انكو عاد حان مساكم عاد حان صنعكم هو እግዚአብሔር ይባርክኩም አምላክ መስገን እስኪ ካለ حدش የለም ምልክት አቡን በኢድ ምልክት ተገርኩም ኦኬ ናለካ በድሕሪኻ سلام لخنا أخوي يخون يوحنس أسفا بال كاب هولاند انكو عاد حان مساك يوحنس أبز خساب زلخا أزي بيت أبوخاي في الفريق مسا እግዚአብሔር መስገን ነው خامسانا خطو عليك እግዚአብሔር መስገን እስከ خالوت اوكي ስለዚህ حدش የለን ማለት ነው أملاح زتمسجنا يخون أتوم أبزي قربا جزيز ما تأكم دي ولا أبز حلفة مع التلالخمنا بيت أبوهمي أبزي كتم على لسوق زهير ذهب بكم تسجخا كتجلجلو تدق كفوتيو رخبنا مدب دك انستيو نزمت زلق أدم ساعة 4 تخجمريو سلازي ما راح تدق انستيو كل خندق انستيو زت عمكن مسيكن نايتي حبرت تتقمت خدكونا كتقلقلان كتقلقلان يعدم الله كمون مرحت منسيات نزمت زلق قدام تسرع مدب ساعات شدش تناي مشت كم زجمر إلو مالو سلاز منسيات زبلكم أبو مسيكم كتكافلو حدران بل قال تسرع مدبات كم تقول جزء أبز بيت خريستيان زتنبه عربي ساعة شوعات تزجمر نايس أولتن نايت مهرتن جزء لنا أبو مسيناون كنك كافل تخاطا تالت مهرت الله قرم زخونة مهرتي صلوت الله صلوت كأمسينا خنا قلقل فقاد جزء أبي هيريو كا بايبل ستدي ببوتو أسلز الله بايبل ستدي خد حق أفوت دليل خا دويلكم ديو مسيكم ديو حتتنا أبز قربكم أبز تعمكم كا كت سرعة خالي أخم زابير يبارككم كلها تنهن تسينا أمو
نابتي زغط المدب كنسجرينا እግዚአብሔር ይመስገን ሃሌሉያ መጀመሪያ ስለቲ ምግብ ኸነ መስግኒና አብዚ ኮይና ቀጥታ ወሪድና ክንምገም እንቲ እግዚአብሔር አምላኽና ጎይታ በኢየሱስ ስም ነመስግነካለና ንህይወትና ንመንፈስና ዘድል ሁሉ ይብካና ካባና ተበቆ ነገር ስለዚህ የለ መንፈሳውን በስጋውን ኩሉ ክትባርከና ፍታውካ ስለዝኾነ እግዚአብሔር ነመስግነካለና ሕጅኻ ነቲ ንስጋና ተዳለው ሁሉ እግዚአብሔር ጎይታ በኢየሱስ ስም ዝተባረኸ ኸውን ንጸልለና በዚ ዝተግሃግዚአን ሂበን ተወፍየን ዘገልግላ አሓትና አዴታትካ እግዚአብሔር አምላኽ ካቤትካ ንባርከና አለና ቤተን ሙሉእ ይኹን بحدارن عرفات يخونا أب كل هوتن سلام فقرن يسعبن نبلالنا እግዚአብሔር ንስኻ حدر زي تتألم عسفي اتهب أملاخي خامو سلة بارخان كأنا مسجنك لنا هاليلويا እግዚአብሔር يبارخكم እግዚአብሔር يحلكم እግዚአብሔር ገጹ ይምለሰልኩም እግዚአብሔር ሰላሙኸ አይሃብኩም እግዚአብሔር ገጹ ይብርሃልኩም እግዚአብሔር ጸጉኸ ያሃብኩም ስማቦን ወደን መንፈስ ቅዱስን ሓደ አምላኽ አሜን ጎይታ ኢየሱስ ይባርኩም ቀጥታ ንታሕቲ ናብ አዳራሽ ክንወርዲና ዲያቆናት ብዝመርሑና ክንመገቢና ተባረኹ زبلك قالوا زبرك